ጀሚሩ ከምዚ ይብል፣ ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ ተገብረልኪ ሰናይ ኩሉ ኸኣ ኣይትረስኢ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ህማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለልኪ፣ ንድሌትኪ ብጽቡቕ ነገር ዘጸግብ እዩ እሞ፣ ንእስነትኪ እውን ከም ንስሪ ትሕደስ ይብል። እግዚኣብሔር ይባረኽ። እስኪ ንጎይታ ክነመስግኖ ኢና። ብምስጋና ናብኡ ክንኣቱ ክንቀርብ ኢና። እግዚኣብሔር ይባረኽ። ንነፍስና እናነገርናያ፣ ነፍሰይ ዝተገብረልኪ ኩሉ ሲ ኣይትረስኢ ክንብላ ኢና። እግዚኣብሔር ይመስገን። ነፍሰይ ንእግዚኣብሔር ባርኺ። ሃሌሉያ። ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ሃሌሉያ። ነፍሰይ ንእግዚኣብሔር ባርኺ ንብላ ኢና። ንባረኮ እስኪ ነዚ ጎይታ። እግዚኣብሔር ይባረኽ። ነመስግኖ። እግዚኣብሔር ይመስገን። ሃሌሉያ። ዝረድኣና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኣብ ኩሉ መንገድና ህይወትና ዝደገፈና ጎይታ እናዘከርና እግዚኣብሔር ይባረኽ። ነመስግኖ እስኪ። እግዚኣብሔር ይባረኽ። ሃሌሉያ። ጎይታ ተመስገን በልዎ። ጎይታ የመስግነካ ኣለኹ። ጎይታ ይባረኸካ ኣለኹ። ሃሌሉያ፣ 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 ሃሌሉያ። ነፍሰይ ንኣኻ፣ ሃሌሉያ፣ ተመስግን ኣላ። ነፍሰይ ንኣኻ ሎሚ ጎይታ ትባረኽ ኣላ። ሃሌሉያ። ነፍሰይ ሎም መዓልቲ እተገብረላ ሰናይ ኣይክትርስእን እያ። ሃሌሉያ። ንኹሉ ኣበሳይ ዝሓደግካ፣ ሃሌሉያ፣ ንኹሉ ህማመይ ዝፈወስካ እስኻ ኢኻ። ካብ ጥፍኣት ዝተበጀኻኒ፣ ብሳህልን ምህረትን ዝኸለልካኒ፣ ንድሌተይ ዘበለ ኩሉ ድማ ብጽቡቕ ነገር እተጸግብ፣ ንእስነተይ ከም ንስሪ ትሕድስ ኣምላኽ እስኻ ኢኻ እናበልና ነዚ ጎይታ እዚ እስኪ ነመስግኖ። ሃሌሉያ። ቴንክ ዩ ንበሎ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። Thank you Lord, thank you Lord። የመስግነካ ኣለኹ ጎይታ፣ የመስግነካ ኣለኹ ጎይታ። ሃሌሉያ። ክብሪ ንኣኻ ይህብ ኣለኹ ጎይታ፣ ምስጋና ንኣኻ ይብል ኣለኹ ጎይታ። ሃሌሉያ። እመስግነካ ጎይታ፣ እመስግነካ ጎይታ፣ እመስግነካ ጎይታ። ሃሌሉያ፣ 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 ሃሌሉያ። ጎይታ ተመስገን፣ ጎይታ ተባረኽ። ሃሌሉያ፣ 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 ሃሌሉያ። ክብሪ ንኣኻ እግዚኣብሔር፣ ክብሪ ንኣኻ እግዚኣብሔር። ነፍሰይ ንኣኻ ትባረኽ እግዚኣብሔር። ሃሌሉያ። ወኣምላኽ ንኣኻ፣ ሃሌሉያ፣ ልዕል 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 የብለካ እግዚኣብሔር ኣቦይ፣ ንስምካ የዕብዮ። ሃሌሉያ። ተመስገን እግዚኣብሔር ይብል ኣለኹ። ተባረኽ እግዚኣብሔር ይብል ኣለኹ። ክብሪ ኩሉ ብሽም ኢየሱስ ክርስቶስ ንኣኻ ይኹን። ክብሪ ኩሉ ብኢየሱስ ክርስቶስ ስም ንኣኻ ይኹን እግዚኣብሔር። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ነፍሰይ ንኣኻ ትባረኽ ጎይታ። ነፍሰይ ንኣኻ ተመስግን ኣላ በዚ ምሸት እዚ ጎይታ። ነፍሰይ ንስምካ፣ ሃሌሉያ፣ ልዕል ልዕል ተብሎ ኣላ እግዚኣብሔር ኣምላኽና። ሃሌሉያ፣ ሃሌሉያ፣ ሃሌሉያ። ዝተገብረለይ ኩሉ እናጸብጸብኩ እናዘከርኩ ጎይታ በኢየሱስ ክርስቶስ ስም ክብሪ ህበካ ኣለኹ፣ ክብሪ ህበካ ኣለኹ፣ ክብሪ ህበካ ኣለኹ። ካብ ሞት ካብ ጥፍኣት ዝተበጀኻኒ ንስኻ ኢኻ። የመስግነካ ኣለኹ፣ ይባረኸካ ኣለኹ ኣምላኽ። ክብሪ ንኣኻ ይኹን ጎይታ፣ ክብሪ ንኣኻ ይኹን ጎይታ፣ ክብሪ ንኣኻ ይኹን ጎይታ፣ ክብሪ ንኣኻ ይኹን እግዚኣብሔር ኣምላኽ። ሃሌሉያ፣ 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 ኣመስግንዎ ነዚ ጎይታ እዚ ኣሕዋተይ፣ ኣኽብርዎ ነዚ ጎይታ እዚ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ረኣዩ፣ ውሉድ ኣምላክ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና። ከምኡውን ኢና፣ ከምኡውን ኢና ውሉድ ኣምላክ ክንበሃልሲ። ሃሌሉያ። ኣቦ ከመይ ዝበለ ፍቕሪ ሃበና። እግዚኣብሔር ይባረኽ። ብዘገርም ፍቕሪ ዘፍቀረና ጎይታ፣ ገና ጸላእቱ ከለና ዘፍቀረና፣ ርሑቓት ከለና ዘፍቀረና ጎይታ። ሃሌሉያ። ነቲ ሓደ ወዱ ልኢኹ ኣብ መስቀል ቀራንዮ ደሙ ዘፍሰሰልና። ሃሌሉያ። ነዚ ኣቦ፣ ነዚ ፍቕሪ እናዘከርና እስኪ፣ ነቲ ናይ መስቀል ውዕለቱ እናዘከርና ንጎይታ ንባርኮ ኣሕዋተይ። ከመይ ዝኣመሰለ ፍቕሪ እዩ! ከመይ ዝኣመሰለ ፍቕሪ እዩ! ሃሌሉያ፣ ሃሌሉያ፣ ሃሌሉያ። ረኣዩ፣ ውሉድ ኣምላክ ክንበሃልሲ እቲ ኣቦ ከመይ ዝበለ ፍቕሪ ሃበና። ሃሌሉያ። ብፍቕሩ እናተገረምና፣ እናተደነቕና ነዚ ጎይታ እዚ እስኪ ነኽብሮ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ኦ ሃሌሉያ። ዘገርም ፍቕሪ፣ ብዘገርም ፍቕሪ ኣፍቂርካና፣ ብዘደንቕ ፍቕሪ ኣፍቂርካና። ከመይ ዝበለ ፍቕሪ እዩ! ሃሌሉያ። ከመይ ዝበለ ፍቕሪ እዩ ጎይታ! ከመይ ዝበለ ፍቕሪ እዩ ጎይታ ንኣይ፣ ሃሌሉያ፣ ዘፍቀርካዮ። ሃሌሉያ። ምፍቃር ንኣይ፣ ሃሌሉያ፣ ሃሌሉያ፣ ዝዘከርካኒ ምዝካር፣ ንኣይ ዝሓሰብካኒ ምሕሳብ ዘገርም እዩ ጎይታ። ሃሌሉያ። በዚ እናተደነቅኩ እናተገረምኩ የመስግነካ ኣለኹ፣ የመስግነካ ኣለኹ፣ የመስግነካ ኣለኹ። ሃሌሉያ፣ ሃሌሉያ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ኧረ ዝግኑ እዩ ፍቕርኻ፣ ምስቶም ንኡቓት ይረ መኣድኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ኧረ ንበይኑ እዩ ፍቕርኻ፣ ምስቶም ትሑታት ይረ መኣድኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ኧረ ንበይኑ እዩ ፍቕርኻ፣ ምስቶም ትሑታት ይረ መኣድኻ። ኦ ሃሌሉያ፣ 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 ሃሌሉያ። ብዘገርም ፍቕሪ ዘፍቀረና ኣቦ፣ ብዘገርም ፍቕሪ ዘፍቀረና ኣቦ፣ ብዘገርም ፍቕሪ ናባና ዝመጸ ኣምላኽ። ሃሌሉያ። ኣመስግንዎ ኣሕዋተይ። ሃሌሉያ። ንቅዱስ ስሙ ባርኹ እስኪ። ሃሌሉያ፣ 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 ሃሌሉያ። ኤራባሃሻ ካትራቫዲላ ራቫዲላ ራቦያና ማንዴ ኬሬቦዲላ ራቫጃጋና ማጋሳ ሬፓትራቫዲና ማያና ማንታ ኤላ ሃራቫዲና ማስ። እግዚኣብሔር ይባረኽ። ሃሌሉያ። ሕጂ ድማ እስኪ ካብ ዘለናዮ ተንሲእና ከምዚ ኢልና ክንጽሊ ኢና። ሃሌሉያ፣ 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 ሃሌሉያ። ኩላትና ካብ ዘለናዮ ተንሲእና ኣጆኹም። እግዚኣብሔር ይባረኽ። ሃሌሉያ። ንሱ ኣብ ዙፋኑ ይቀመጥ፣ ንሕና ድማ ባሮቱ ተንሲእና ነኽብሮ፣ ነገልግሎ። እግዚኣብሔር ይባረኽ። ሃሌሉያ። እዚ ቦታ እዚ ንመንፈስ ቅዱስ እናረከብና ክንጽሊ ኢና። እግዚኣብሔር ይባረኽ። መንፈስ ቅዱስ ነዚ ቦታ እዚ ክመልኦ፣ መንፈስ ቅዱስ ነዚ ቦታ እዚ ክቆጻጸሮ። ሃሌሉያ። ዝግበር ዘበለ ኩሉ፣ ሃሌሉያ፣ ብመንፈስ ቅዱስ ክኾነልና እግዚኣብሔር ይመስገን። መንፈስ ቅዱስ ነዚ ቤት ምልኣዮ። መንፈስ ቅዱስ፣ ሃሌሉያ፣ ንኣይ ተቆጻጸረኒ። ሃሌሉያ። ንገብሮ ዘበለ ኩሉ፣ ሃሌሉያ፣ ካባኻ ይኹነልና። መንፈስ ቅዱስ ንስኻ ተቆጻጸር፣ ንስኻ ተቆጻጸር። ሃሌሉያ። መንፈስ ቅዱስ፣ ሃሌሉያ፣ ብመዝሙር ንዘገልግሉና፣ ሃሌሉያ፣ መንፈስ ቅዱስ ንስኻ ተቆጻጸር። መንፈስ ቅዱስ ንስኻ ተቆጻጸር። ቃል እግዚኣብሔር ሒዙልና ንዝመጽእ መንፈስ ቅዱስ ንስኻ በኢየሱስ ክርስቶስ ስም ተቆጻጸሮ፣ ተቆጻጸሮ፣ ተቆጻጸሮ። ሎሚ በኢየሱስ ክርስቶስ ስም ክንዝምር ክነምልኽ ከሎና ብመንፈስ ክነምልኽ፣ ሃሌሉያ፣ ብመንፈስ ክንዝምር መታን። እግዚኣብሔር ኣምላኽ ዝተባረኸ ይኹን። ንጸልይ ኩላትና። እግዚኣብሔር ይባረኽ። ሃሌሉያ። መንፈስ ቅዱስ ንስኻ ተቆጻጸሮ። ሎሚ ቃል እግዚኣብሔር ክንሰምዕ ከሎና ብመንፈስ ኮይና ክንሰምዕ። ሎሚ ቃል እግዚኣብሔር ዝነግረና በኢየሱስ ክርስቶስ ስም ብመንፈስ ኮይኑ ቃሉ ክእውጅ ብሽም ኢየሱስ ክርስቶስ ንጸልይ ኣሕዋተይ። ሃሌሉያ። ንጸሊ። እግዚኣብሔር ይባረኽ። ሕጂ ዝመጻኹም እውን እግዚኣብሔር ይመስገን። ሓቢርኩም ጸልዩ። እግዚኣብሔር ይባረኽ። እዚ ቦታ እዚ ንመንፈስ ቅዱስ እናረከብና ኢና ንጽሊ ዘሎና። ንገብሮ ዘበለ ኩሉ በኢየሱስ ክርስቶስ ስም ብመንፈስ እግዚኣብሔር ክኾነልና። መንፈስ እግዚኣብሔር ነዚ ቦታ እዚ ይምላኣዮ። መንፈስ እግዚኣብሔር ነዚ ቦታ እዚ ይቆጻጸሮ። መንፈስ እግዚኣብሔር፣ መንፈስ እግዚኣብሔር፣ ሃሌሉያ። ብመንፈስ ቅዱስ፣ ሃሌሉያ። ብመንፈስ ቅዱስ፣ ብመንፈስ ቅዱስ፣ ብመንፈስ ቅዱስ። እዚ መሰዊኢ እዚ በኢየሱስ ክርስቶስ ስም፣ ሃሌሉያ፣ ይመላእ። ብመንፈስ ቅዱስ፣ ብመንፈስ ቅዱስ፣ ብሓይሊ መንፈስ ቅዱስ ይመላእ። ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ። ሰማያትና ኩሉ ድማ ብመንፈስ ይጽረእ ክንብል ኢና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ሰማያት ብመንፈስ እግዚኣብሔር ይጸሪ፣ ኢዱ ድማ ነቲ በራሪ ገበል ወግኣቶ ተባሂሉ ኣሎ በኢየሱስ ክርስቶስ ስም። ምንቅስቃስ ኩሉ በኢየሱስ ክርስቶስ ስም፣ ሃሌሉያ፣ ናይ ጸላኢ በኢየሱስ ስም ኣብዚ ቦታ እዚ ኣይሃሉ። ብመንፈስ ቅዱስ ሓይሊ በኢየሱስ ክርስቶስ ስም፣ ሃሌሉያ። ጉባኤና ግና በኢየሱስ ስም ምፍታሕ ይኹነሉ፣ ምልቃቕ ይኹነልና በኢየሱስ ስም። በዚ ምሸት እዚ በኢየሱስ ክርስቶስ ስም፣ ሃሌሉያ፣ ሰማያትና ክሕዝ ዝደሊ ዘበለ ኩሉ በኢየሱስ ስም ንግስጾ ኣለና። ብሽም ኢየሱስ ክርስቶስ ብመንፈስ እግዚኣብሔር ነልዕሎ ኣለና። ብመንፈስ እግዚኣብሔር ሎሚ ምጽራይ ይኹን። ብመንፈስ እግዚኣብሔር ሎሚ ምጽራይ ይኹን። ብመንፈስ እግዚኣብሔር ሎሚ ምሸት ምጽራይ ናይ ሰማያትና ይኹን። ሰማያትና ብመንፈስ ቅዱስ ይጽረ። ሰማያትና ብሓይሊ መንፈስ ቅዱስ ይጽረ። ሰማያትና ብሓይሊ መንፈስ ቅዱስ ይጽረ፣ ይጽረ፣ ይጽረ። ሜራቫዱና ማሻንታ ካትራቫዲላ ራቦስ። ሃሌሉያ፣ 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 ሃሌሉያ። ምንቅስቃስ ናይ ጸላኢ ኩሉ በኢየሱስ ክርስቶስ ስም ኣሰርናዮ። ብሽም ኢየሱስ ክርስቶስ ዝተኣስረ ይኹን። ጎይታ መንፈስካ ግና እግዚኣብሔር ብሓይሊ እግዚኣብሔር ኣቦይ ኣብ ልዕሊ ነፍሲ ወከፍና በዚ ምሸት እዚ ይምጻእ። በዚ ምሸት እዚ ይገለጽ። በኢየሱስ ክርስቶስ ስም እግዚኣብሔር ኣቦይ ሓይልኻ ንለብሰሉ ምሸት ይኹነልና። በኢየሱስ ስም ሰማይ በኢየሱስ ስም ዝትንክፈና ምሸት ይኹነልና። ምስ መለኮት በኢየሱስ ስም ንተናኸፈሉ ምሸት በኢየሱስ ስም ይኹነልና። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር ይባረኽ። እግዚኣብሔር ይመስገን። እስኪ ነዘን መናብር እግዚኣብሔር ይባረኽ እናተንከፍና ክንጽሊ ኢና። ኣጆኹም። እግዚኣብሔር ይባረኽ። እናተንቀሳቐስኩም ክትጽልዩ ነጻነት ይሰማዓኩም። ኣብዚ ቦታ እዚ መጺኡ ኮፍ ዝብል ሰብ በኢየሱስ ክርስቶስ ስም ጸልዩሉ። እግዚኣብሔር ይባረኽ። መንፈስ እግዚኣብሔር በዚ ምሸት ይርከቦ። ሓይሊ እግዚኣብሔር በዚ ምሸት እዚ ይርከቦ። ክብሪ እግዚኣብሔር በዚ ምሸት እዚ ይርከቦ። በኢየሱስ ክርስቶስ ስም፣ ሃሌሉያ። ናይ ሓይሊ ምሸት ትኹነሉ። እግዚኣብሔር ይባረኽ። ብእምነት እግዚኣብሔር ይባረኩም። ኣጆኹም፣ ኣጆኹም። ብእምነት እግዚኣብሔር ይባረኽ። ሃሌሉያ። ናይ እምነት ጸሎት ጸልዩ። በኢየሱስ ክርስቶስ ስም እዛ ምሸት እዚኣ፣ ሃሌሉያ፣ ናይ ሓይሊ ምሸት ትኹነሉ፣ ናይ ክብሪ ምሸት ትኹነሉ፣ ናይ ለውጢ ምሸት ትኹነሉ። በኢየሱስ ክርስቶስ፣ በጌታ በኢየሱስ ክርስቶስ፣ ብጎይታ ብስም ኢየሱስ ክርስቶስ ንጸሊ ኣለና። ጎይታ፣ እዛ ምሸት እዚኣ እግዚኣብሔር ኣቦይ ንኣይን ንኣሕዋተይን በኢየሱስ ስም ናይ ሓይሊ ምሸት ትኹነልና፣ ናይ ክብሪ ምሸት ትኹነልና። ሃሌሉያ፣ ሃሌሉያ፣ ሃሌሉያ። መለኮት ዝትንክፈልና፣ መለኮት ዝትንክፈና፣ መለኮት ዝትንክፈና። ዲቫይን ተች በኢየሱስ ክርስቶስ ስም። ሃሌሉያ። ዲቫይን ተች፣ ዲቫይን ተች በኢየሱስ ክርስቶስ ስም፣ በኢየሱስ ክርስቶስ ስም፣ በጌታ በኢየሱስ ክርስቶስ ስም ንጸሊ ኣሎና ጎይታ፣ ንጸሊ ኣሎና ጎይታ። ንጽሊ ኣሎና ጎይታ። ምትንካፍ ይኹን፣ ምትንካፍ ይኹን፣ ምትንካፍ ይኹን፣ ምትንካፍ ናይ ሰማይ፣ ምትንካፍ ናይ ላዕሊ፣ ምትንካፍ በኢየሱስ ክርስቶስ ስም ይኹን ንብል ኣሎና። በኢየሱስ ክርስቶስ ስም። ሃሌሉያ፣ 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 ሃሌሉያ። ማሼካራቫዱና ማሴኬሌሬ ቦዲና ማያንዳ ኢራባዳና ማያንዴ ኬሬቬዴኔ ሞሳንዴ ሌፕራዱና ማሴንዴ ኬሬቬዴሌሬ ቦሳንዳ ኢራሃዲና ማያና ማንዶ ኮራባሸንዴ ሌፕራቫዱና ማሴንዴ ኬትሬቮዲላ ራባሳንታ ማራሃዲና ማሻንቶ ኮትሮቮዲላ ራባስ ማከራቫዲላ ራቦስ። ኣጆኹም የሕዋተይ፣ ጸሎትና፣ ሃሌሉያ፣ ቃል እግዚኣብሔር ከም ዝብሎ ናይ ጻድቕ ሰብ ጸሎት ብግብራ ብዙህ እያ ተስልጥ ይብለና። እግዚኣብሔር ይባረኽ። እዛ ሰዓት እዚኣ ንጽልዮ ጸሎት ዘስልጥ ጸሎት እዩ። እግዚኣብሔር ይባረኽ። ኣብ ቅድሚ እግዚኣብሔር ዝስማዕ እዩ። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ኣዒንቲ እግዚኣብሔር ናባና እየን። እግዚኣብሔር ይባረኽ። የእዛና ድማ ናብ ጸሎትና። እግዚኣብሔር ይሰምዓና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ፍልይቲ ምሸት ትኹነልና፣ ፍልይቲ ምሸት ትኹነልና። ክብሪ እግዚኣብሔር፣ ሃሌሉያ፣ ሓይሊ እግዚኣብሔር በኢየሱስ ክርስቶስ ስም ዝትንክፈና፣ ሓይሊ እግዚኣብሔር ንርእየሉ፣ ክብሪ እግዚኣብሔር ንርእየሉ ፍሉይ ምሸት በኢየሱስ ክርስቶስ ስም ይኹነልና። ፍሉይ ምሸት በኢየሱስ ክርስቶስ ስም ይኹነልና። ፍሉይ ምሸት በኢየሱስ ክርስቶስ ስም ይኹነልና። ሃሌሉያ፣ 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 ሃሌሉያ። ሃሌሉያ። ጸሊ፣ እግዚኣብሔር ይባረኽ። ብእምነት ንጸልዮ ሎሚ። ሃሌሉያ፣ ሃሌሉያ፣ ሃሌሉያ። ለውጢ ዝገብር፣ ሃሌሉያ፣ ሃሌሉያ፣ ጸሎት እዩ። እግዚኣብሔር ይባረኽ። ሃሌሉያ። ንጸሊ፣ ንጸሊ ኣሕዋተይ፣ በኢየሱስ ክርስቶስ ስም። ሓይሊ እግዚኣብሔር፣ ክብሪ እግዚኣብሔር በኢየሱስ ክርስቶስ ስም። ሃሌሉያ። እናጸማእና ንጸሊ። እግዚኣብሔር ይባረኽ። ኦ ሃሌሉያ፣ ሃሌሉያ። ንኣይ ተንክፈኒ፣ ንኣሕዋተይ ተንክፍ፣ ነዚ ጉባኤ እዚ ተንክፍ በልዎ። እግዚኣብሔር ይባረኽ። በኢየሱስ ክርስቶስ፣ በጌታ በኢየሱስ ክርስቶስ፣ በጌታ በኢየሱስ ክርስቶስ፣ በጌታ በኢየሱስ ክርስቶስ ስም። ተራ ምሸት ኣይትኹን እዛ ምሸት እዚኣ። ተራ ምሸት ኣይትኹን እዛ ምሸት እዚኣ በኢየሱስ ክርስቶስ። ምትንካይ ይኹነልና፣ ምትንካይ ይኹነልና፣ ምትንካይ ይኹነልና፣ ምትንካይ ይኹነልና በኢየሱስ ክርስቶስ ስም። ምትንካይ፣ ናይ ሰማይ ምትንካይ በኢየሱስ ክርስቶስ ስም ይኹነልና። በኢየሱስ ክርስቶስ ስም ይኹነልና። በኢየሱስ ክርስቶስ ስም። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ይተንክፈና በዚ ምሸት እዚ። ምትንካይ ናይ ጎይታ በኢየሱስ ክርስቶስ ስም ይኹነልና። ምትንካይ ናይ ጎይታ በኢየሱስ ክርስቶስ ስም ይኹነልና። እግዚኣብሔር ይባረኽ። ሃሌሉያ። ሕጂ እውን ክንጽሊ ኢና የሕዋተይ። እግዚኣብሔር ይባረኩም። ኣጆኹም። እግዚኣብሔር ይመስገን። ሃሌሉያ። ኣብ ማርቆስ ምዕራፍ 6 ናይ መወዳእታ ጥቕሲ ከምዚኣ ትብል፣ ኣብ ዝኣተዎ ዘበለ ድማ ኣብ ዓድታት ኮነ ወይ ኣብ ከተማታት ወይ ኣብ ኣቋሽት ነቶም ሕሙማት ኣብ ዕዳጋታት በጥ ኣበልዎም። ዘፈር ክዳኑ ክትንክዩ ድማ ለመንዎ። ዝተንከዮ ዘበለ ኩሉ እውን ሓወየ ይብለና። ሎሚ ሓንቲ ልማኖ ዶ ክንልምኖ? ሃሌሉያ። ምትንካይ ይኹን ኢልና ክንልምኖ ኢና። ምትንካይ ናትካ ይኹነልና ንበሎ በኢየሱስ ክርስቶስ ስም። ሃሌሉያ። ምትንካይካ ይኹነልና። ተንክፈና ጎይታ፣ ተንክፈና ጎይታ። ናቱ ምትንካፍ ምህዋይ ይገብር። ናቱ ምትንካፍ ለውጢ የምጽእ። ናቱ ምትንካይ፣ ሃሌሉያ፣ ሃሌሉያ፣ ለውጢ የምጽእ፣ ምፍዋስ ይኸውን። ሃሌሉያ። ምድሓን ይኸውን። ሃሌሉያ። ናቱ ምትንካይ፣ ናቱ ምትንካይ በኢየሱስ ክርስቶስ ስም። ሃሌሉያ። የሕዋተይ፣ ሃሌሉያ፣ እዛ ጸሎት እዚኣ ንጸልያ፣ እዛ ልማኖ እዚኣ ንለምና በኢየሱስ ክርስቶስ ስም። ሃሌሉያ። ተንክየኒ በልዎ፣ ተንክየኒ። እዛ ምሸት እዚኣ ተንክየኒ በልዎ። እዛ ምሸት እዚኣ፣ ሃሌሉያ፣ በኢየሱስ ክርስቶስ ስም ናይ ምትንካይ ምሸት ትኹነልና። በኢየሱስ ክርስቶስ ስም፣ ሃሌሉያ፣ መለኮት ዝትንክየና ምሸት፣ ዲቫይን ተች በኢየሱስ ክርስቶስ ስም። ሃሌሉያ፣ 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 ሃሌሉያ። ዘፈር ክዳኑ ክትንክዩ ድማ ለመንዎ። ዘፈር ክዳኑ ክትንክዩ ድማ፣ ሃሌሉያ፣ ለመንዎ። ከምኡ ዶ ይኹነልና? ከምኡ ዶ ይኹነልና? ከምኡ ዶ ይኹነልና? በኢየሱስ ስም ምትንካይ ይኹነልና። ኩላትና ከምኡ ኢልና ንጸሊ በኢየሱስ ክርስቶስ ስም። ሓንሳእ ንመወዳእታ ግዜ፣ ሃሌሉያ፣ ቅድሚ ናብ ኣምልኾ ምህላፍና፣ ተኺእልና ኩላትና ካብ ዘለናዮ ተንሲና እግዚኣብሔር ይባረኽ። ተንክየና፣ ምትንካፍ ይኹን በልዎ። ተንክየና፣ ሃሌሉያ፣ ምትንካፍ ይኹን። ሃሌሉያ፣ ዘፈር ክዳንካ ይተንክየና እግዚኣብሔር ሆይ፣ ይተንክየና። ሃሌሉያ፣ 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 ሃሌሉያ። ሃሌሉያ። ተንክየና ጎይታ፣ ተንክየና ጎይታ፣ ተንክየና ጎይታ፣ ተንክየና ጎይታ። ምትንካይ ይኹነልና በዛ ምሸት እዚኣ፣ ምትንካይ ይኹነልና በዛ ምሸት እዚኣ በኢየሱስ ክርስቶስ ስም። ሃሌሉያ። በጌታ በኢየሱስ ክርስቶስ ስም ምትንካይ ይኹን፣ ምትንካይ ይኹን ሎሚ ምሸት፣ ምትንካይ ይኹን ሎሚ ምሸት፣ ናይ ሰማይ ምትንካይ ይኹን ሎሚ ምሸት በኢየሱስ ክርስቶስ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። መንፈስ ቅዱስ፣ ሃሌሉያ፣ ሃሌሉያ፣ ሃሌሉያ። ዓቕሜ ነህ፣ ጉልበት ኃይሌ፣ አማላጄ ነህ ደጀኔ፣ ዓቕም ኃይሌ ጓደኛዬ፣ መንፈስ ቅዱስ መጽናኛዬ፣ ዓቕሜ ነህ ጉልበት ኃይሌ፣ ኣማላጄ ነህ ደጀኔ፣ ዓቕም ኃይሌ ጓደኛዬ፣ ዕውርነት በርቶ ማየት ጀምሬያለሁ። የልቦናዬን ዓይኖች ባንተ አግኝቻለሁ። ሃሌሉያ። ድፍርሱን ሕይወቴ በምክር አጥርተሃል። ያላንተ እንደማልኖር ልቤ ያውቀዋል። መንፈስ ቅዱስ መጽናኛዬ፣ ዓቕሜ ነህ ጉልበት ኃይሌ፣ ኣማላጄ ነህ ደጀኔ፣ ዓቕም ኃይሌ ጓደኛዬ፣ አለ በውስጤ ሰላምህ በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ ከጎኔ ስትረዳኝ አየሁ፣ አለ በውስጤ ሕይወቴን አጣፈጥክ። መንፈስ ቅዱስ መጽናኛዬ፣ ዓቕሜ ነህ ጉልበት ኃይሌ፣ ኣማላጄ ነህ ደጀኔ፣ ዓቕም ኃይሌ ጓደኛዬ፣ መጽናኛዬ ጓደኛዬ፣ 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 አለኝታዬ፣ አለኝታዬ። ይብዛሕ፣ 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 ይብዝሓለይ፣ ይዕመቕ፣ ይዕዘዝ፣ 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 ይዕዘዘለይ ክቡር መንፈስካ ይብዝሓለይ ጎይታ። ብሩኽ መንፈስካ ይብዝሓለይ ጎይታ። ኣባ፣ ኣባ ኢለ ክጽውዓካ ሂብካኒ ኣሎኻ ቅዱስ መንፈስካ። ደጋጊመ ከድሄካ ክጽውዓካ ይምለኽ ይግዛእ ይቆጻጸረኒ ህልውናኻ። ኣባ፣ ኣባ ኢለ ክጽውዓካ ሂብካኒ ኣሎኻ ቅዱስ መንፈስካ። ደጋጊመ ከድሄካ ክጽውዓካ ይምለኽ ይግዛእ ይቆጻጸረኒ ብሩኽ መንፈስካ። ዒራ ክትረዊ ንዓይኒ ማያት ተፍቅሮ፣ ኦሆ፣ ሃረር ትብሎ። ኦ፣ ኣነ እውን ከምኡ ንህልውናኻ ይደልዮ። ዒራብ ክትረዊ ንዓይኒ ማያት ትደልዮ፣ ኦሆ፣ ሃረር ትብሎ፣ ኣሃሃይ ትናፍቆ። ኦ፣ ኣነ እውን ከምኡ ንህልውናኻ ይደልዮ። ኣብኡ እዩ ዘሎ ሰላመይ፣ ኣብኡ እዩ ዘሎ ዕረፍተይ፣ ኣብኡ እዩ ዘሎ ዕጋበተይ። ኣብቲ ህልውናኻ ዘለዎ እዩ ሓርነተይ። ኣብኡ እዩ ዘሎ ሰላመይ፣ ኣብኡ እዩ ዘሎ ዕረፍተይ፣ ኣብኡ እዩ ዘሎ ዕጋበተይ። ኣብቲ ህልውናኻ ዘለዎ እዩ ሓርነተይ። ሃሌሉያ። ይብዛሕ፣ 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 ይብዝሓለይ። ይዕዘዝ፣ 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 ይዕዘዘለይ። ክቡር መንፈስካ ይብዝሓለይ ጎይታ። ሃሌሉያ። ናይ እግዚኣብሔር መንፈስ ንደልየካ ሕጂ እውን ደጊምና መንፈስ ቅዱስ። ዕረፍትና ናባኻ እዩ፣ ምሳኻ እዩ፣ ዕጋበትና ንስኻ ኢኻ። እታ ብወላ ሓደ ክትዓግብ ዘይትኽእል ነፍስና እግዚኣብሔር ኣቦ ብኣኻ እያ ትዕግቦ። መንፈስ ቅዱስ ሕጂ ኸዓ ብመንፈስካ ክተርውየና ኣእዳውና ናባኻ ነልዕል ኣሎና። ኣእዳውና ናባኻ ነልዕል ኣሎና ናይ እግዚኣብሔር መንፈስ። ሃሌሉያ፣ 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 ሃሌሉያ። ከምቲ ዒራብ ናብ ዓይኒ ማያት ትናፍቕ ኣሕዋተይ፣ ንሕና ኸ ብመንፈስ ቅዱስ እግዚኣብሔር ይመስገን። ከምቲ መጠን ዝጠማዕናዮ ጎይታ የሱስ ከስቴና እዩ። ኣሜን። ዝጸምአ እንተሎስ ናባይ እንታይ ኢሉ ይምጻእ። ሃሌሉያ። መንፈሳዊ ነገርካ ከም ጽምእኻ እዩ ኣሕዋተይ። ሃሌሉያ። ክነምልኾ ኢና፣ ነመስግኖ ኢና። መንፈስና ተፈቲሕና ባህ እንዳበለና እግዚኣብሔር ይመስገን። ሃሌሉያ። ነብሰይሲ ኣብ ድሩቕን ጽሙዕን ቦታ ኮይና፣ ወኣምላኽ ንዓኻ ትጸማእ ኣላ ከም ተባህለ ኣሕዋተይ፣ ንዓኻ ይጸማእ ኣለኹ ንበሎ ንመንፈስ ቅዱስ። ሃሌሉያ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒተይ፣ ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ ጻውዒት ናተይ ከኽብረካ እየ ምሉእ ዘመነይ። ካብ ጸዋዕካኒ ዕጣን ክዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ ጻውዒት ናተይ የኽብረካ እየ ምሉእ ዘመነይ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ ጻውዒት ናተይ ከኽብረካ እየ ምሉእ ዘመነይ። ኩሉ ግዜ እበርበካ ደጋጊመ የኽብሮ ስምካ። ኩሉ ግዜ እባርኸካ ደጋጊመ የኽብሮ ስምካ። ኣይደክምን ኣትየ መቕደስካ ሓድሽ ሓድሽ ክብሪ እንድዩ ዘሎካ። ኣይደክምን ኣይደክምን ኣትየ መቕደስካ ሓድሽ ሓድሽ ግርማዩ ዘሎካ። ኣይደክምን ኣነ ኣምሊኸካ ሓድሽ ሓድሽ ክብሪ እንድዩ ዘሎካ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ ጻውዒት ናተይ ከኽብረካ እየ ምሉእ ዘመነይ። ዘምርዎ እስከ። ካብ መረጽካኒ ዕጣን ክዓጥን መቕደስካ ኣትየ። እዚ ካብ ኮነ ጻውዒት ናተይ ከኽብረካ እየ ምሉእ ዘመነይ። ንስኻ ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ። ንስኻ ክትነግሰኒ፣ ኣነ ከንግሰካ፣ ዘመነይ ከሕልፎ ኣብ ትሕቲ እግርኻ። ንስኻ ክትገዝኣኒ፣ ኣነ ክግዝኣካ፣ ምውዓለይ ክኾነለይ ኣብ ትሕቲ እግርኻ። ንስኻ ክትነግሰኒ፣ ኣነ ክግዝኣካ፣ ዘመነይ ክኾነለይ ኣብ ህላውነትካ። ንስኻ ክትመልከኒ፣ ኣነ ክምለኸካ፣ ምዕዋለይ ክኾነለይ ኣብ ትሕቲ እግርኻ። ንስኻ ክትነግሰኒ፣ ኣነ ክግዝኣካ፣ ዘመነይ ክኾነለይ ኣብ ትሕቲ እግርኻ። ንስኻ ክትገዝኣኒ፣ ግዛኣታ። ምውዓለይ ክኾነለይ ኣብ ትሕቲ እግርኻ። ንስኻ ክትመልከኒ። ሬባ ሻክራ ጂና ማዳላባያ ሳንቶ ባሃጂ። ኣብ ትሕቲ እግርኻ። ንስኻ ክትገዝኣኒ። ኣነ ግዛኣካ። ምውዓለይ ክኾነለይ ኣብ ትሕቲ እግርኻ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ ጻውዒት ናተይ ኣምልኸካ እየ ምሉእ ዘመነይ። ኩሉ ግዜ ደጋጊመ የኽብሮ ስምካ። ኩሉ ግዜ፣ ኩሉ ግዜ ክብር ደጋጊመ የኽብሮ ስምካ። ኣይደክምን ኣትየ መቕደስካ፣ ሓድሽ ሓድሽ ክብሪ እንድዩ ዘሎካ። ኣይደክምን ኣትየ መቕደስካ፣ ሓድሽ ሓድሽ ክብሪ እንድዩ ዘሎካ። እንካ ሕጂ እውን ህይወተይ፣ እንካ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እንትናይ ስኻ ውረሰኒ። እንካ ሕጂ እውን፣ እንካ ሕጂ እውን ህይወተይ፣ እንካ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እንትናይ ስኻ ውረሰኒ። ውረሰኒ፣ ውረሰኒ፣ ኩልንትናይ ውረሰኒ፣ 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 ኩልንትናይ ውረሰኒ፣ ምለኸኒ፣ ምለኸኒ፣ ኩልንትናይ ምለኸኒ፣ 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 ኩልንትናይ ምለኸኒ፣ ግዛኣኒ፣ ግዛኣኒ፣ ኩልንትናይ ግዛኣኒ፣ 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 ኩልንትናይ ግዛኣኒ፣ ምለኸኒ፣ ምለኸኒ፣ ኩልንትናይ ምለኸኒ፣ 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 ኩልንትናይ ምለኸኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩልንትናይ ስኻ ውለኸኒ። እንካ ሕጂ እውን፣ እንካ ሕጂ እውን ህይወተይ፣ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩልንትናይ ስኻ ውረሰኒ። ውረሰኒ፣ ውረሰኒ፣ ኩልንትናይ ውረሰኒ፣ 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 ኩልንትናይ ውረሰኒ፣ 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 ኩልንትናይ ውረሰኒ፣ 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 ኩልንትናይ ውረሰኒ፣ ምለኸኒ፣ ምለኸኒ፣ ኩልንትናይ ምለኸኒ። ምለኸኒ፣ ምለኸኒ፣ ኩልንትናይ ምለኸኒ። ካብ ፍቕሪ ዝተላለዩ እዚ ኩሉ ኣምልኾ ክገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ እየ ዘቕርበልካ። እፈትወካ እየ። ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ ይኹኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ክትበኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ይዕትወኒ። እፈትወካ እየ። ኢየሱስ፣ ኢየሱስ። የፍቅረካ እየ። ኢየሱስ፣ ኢየሱስ። ኣሜን፣ ኣሜን። ኢየሱስ። እፈትወካ እየ። ኢየሱስ፣ ኢየሱስ፣ ኢየሱስ። የኔ ዓለሜ ያንተ ክብር ነው። የኔ ዓለሜ ያንተ መንፈስ ነው። የኔ ዓለሜ ያንተ ክብር ነው። የኔ ዓለሜ ያንተ መንፈስ ነው። የኔ ዓለሜ ያንተ ክብር ነው። የኔ ዓለሜ ያንተ መንፈስ ነው። የሰው ልጅ ምኞቱ ከፍታ ስኬቱ በመደረግ ያልፋል ሁሉም ነገር ከንቱ። ሕይወት ተገለጠች እኔም በርቶልኛል። ኢየሱስ አንተ ነህ፣ ሌላ ምን ያሻኛል? ካንተ ውጪ አያምረኝም። ካንተ ውጪ አያምረኝም። ካንተ ሌላ አያምረኝም። ካንተ ሌላ አያምረኝም። የኔ ዓለሜ ያንተ ክብር ነው። የኔ ዓለሜ ያንተ መንፈስ ነው። የኔ ዓለሜ ያንተ ክብር ነው። የኔ ዓለሜ ያንተ መንፈስ ነው። የኔ ዓለሜ ያንተ ክብር ነው። የኔ ዓለሜ ያንተ መንፈስ ነው። የሰው ልጅ ምኞቱ ከፍታ ስኬቱ በመደረግ ያልፋል ሁሉም ነገር ከንቱ። ሕይወት ተገለጠች ለእኔም በርቶልኛል። ኢየሱስ አንተ ነህ። ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ሃሌሉያ። እቲ ሓያል ዓቢ ነገር ገይሩለይ እዩ፣ ወሲድዎ ንኩሉ ውርደተይ። እቲ ሓያል ዓቢ ነገር ገይሩለይ እዩ፣ ወሲድዎ ንኩሉ ውርደተይ። ነቲ ዓቢ ምረት ንሰላመይ ለዊጥዎ። ነቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሉ ዝናተይ ነገር? ጎይታ ይመስገን። ከመይ ኢሉ ይኾነሉ ዝናተይ ነገር? ጎይታ ይመስገን። ናይ እምነት መርከበይ ልዕሊ ባሕሪ እናኸደ፣ ማዕበል እውን ናብዝን ናብትን ደፋ፣ ንምጥሓል እውን ቀረበ። ማያት እውን ምስ ኣተዋ፣ ኣዝየ ክጭነቕ ጀመርኩ። ብክእለተይ ክፈትሖ ንታሕትን በልኩ። ኣላውየይ ግን ኣይተታኸሰን። ነቲ ማዕበል ገንሆ ጸጥ ኣበሎ። ኣብ ህድኣት ኮነለይ፣ ሰላመይ እውን መልኣለይ። እቲ ሓያል ዓቢ ነገር ገይሩለይ እዩ፣ ወሲድዎ ውርደተይ። እቲ ሓያል፣ ዓቢ ነገር፣ ሃሌሉያ፣ ገይሩለይ እዩ፣ ወሲድዎ ንኹሉ ውርደተይ። ነቲ ዓቢ ምረት ንሰላመይ ለዊጥዎ። ነቲ ዝኸብደኒ ጾር ወሲድዎ። ከመይ ኢሉ ይኾነሉ እቲ ናተይ ነገር? ጎይታ እምበር ከመይ ኢሉ ይኾነሉ እቲ ናተይ ነገር? ጎይታ እምበር። ኣየ ክንደይ ተዓዲለ፣ ኣየ ክንደይ፣ እዚ ዓቢ ዕጻስ ካበይ ኮን ኮነለይ። ኣየ ክንደይ ተዓዲለ፣ እወ ክንደይ፣ ኣነ መን ጎይታ የሱስ ዝሞትካለይ። ኣየ ክንደይ ተዓዲለ፣ ኣየ ክንደይ፣ እዚ ዓቢ ዕጻስ ካበይ ኮን ኮነለይ። ኣየ ክንደይ ተዓዲለ፣ እወ ክንደይ፣ ኣነ መን ጎይታ የሱስ ዝሞትካለይ። ኣየ ክንደይ ተዓዲለ፣ ኣየ ክንደይ፣ እዚ ዓቢ ዕጻስ ካበይ ኮን ኮነለይ። ኣየ ክንደይ ተዓዲለ፣ ኣየ ክንደይ፣ ኣነ መን ጎይታ የሱስ ዝሞትካለይ። ኣነ መን ጎይታ የሱስ ዝሞትካለይ። የሱስ ንስኻ ክትጥንቀቀለይ ክትኮነኒ ጎይታይ ኣምላኸይ። ኣነ መን እየ? ቤተይ ከ እንታይ እያ? ዝራሕራሕካለይ እንዳሓደረ የገርመኒ ካብ ሞት ምትራፈይ። ኣነ መን እየ? ቤተይ ከ እንታይ እያ? ዝራሕራሕካለይ እንዳሓደረ የሐጉሰኒ ካብ ሞት ምትራፈይ። ኩሉ ግዜ ስራሕካ ይገርመኒ፣ ኩሉ ግዜ ኢኻ። ዝተገረመ ሰብ ኣሎ ኣብዚ ገዛ? ኩሉ ግዜ ስራሕካ ይገርመኒ፣ ኩሉ ግዜ ኢኻ ተገርመኒ፣ ኩሉ ግዜ ፍቕርኻ ገርመኒ፣ ኩሉ ግዜ ኢኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ። ተገሪመየ፣ ኣነስ ተገሪመየ፣ ብግብርታትካ ኣምላኸየ ተገሪመየ፣ ተደኒቐየ፣ በቃ ተደኒቐየ፣ ብግብርታትካ ኣምላኸየ ተገሪመየ፣ ተገሪመየ፣ እወ ተገሪመየ፣ ብሰራርሕካ ኣቦናተይ ተገሪመየ፣ ተደኒቐየ፣ ኣነ ተደኒቐየ፣ ብግብርታትካ ኣቦናተይ ተገሪመየ፣ ተገሪመየ። ኣቦናተይ ተገሪመየ። ኣብዚ ገዛ ዝተገረመ ሰብ እስከ ክብሪ የምጻሉ ነዚ የሱስ እዚ፣ ነዚ መመረሚና፣ ነዚ መድሓኒና የሱስ። ሃሌሉያ። ናይ የሱስ ምባል ኣሕዋተየ ዕጫ እዩ። ናይ ዕጫ ዕጫ እዩ። የሱስ ጎይታ እዩ። ኣምላኽ ይመስገን። ሃሌሉያ። ፈቲሑ ናቱ ዝገበረና ኣቦ ስሙ ይባረኽ። ነታ ዒሉስ እንታይ ኢሎሞ? ጎይታ ክኸብረላሲ ፈቲሕኩም፣ ንሕና ኸኣ ንጎይታ ክኸብረልና ፈቲሕና መጺና ኢና። ኣሜን። ተፈቲሕና ኢና። ኣሜን። ካብ መእሰርትና፣ ካብ መርገምና፣ ካብ ጭንቀትና፣ ካብ ሞት፣ ካብ ጥፍዓት፣ ካብ ሓጢኣት፣ ካብ ኩሉ ኣሎ ዝበሃል ዘበለ ኩሉ የሱስ ብደሙ ፈቲሑና እዩ። ኣሜን። እስከ የሱስ ብደሙ ፈቲሑኒ በሉ። ንየሱስ ብየሱስ ተፈቲሐ። ንየሱስ ብየሱስ ተፈቲሐ። ንየሱስ ብየሱስ ተፈቲሐ። ሃሌሉያ። መን ጥራሕ እዩ ዝውጣሐና? መን ጥራሕ እዩ ዝውጣሐና? ስትረስ ኣብዚ ቦታ የብሉን። ዲፕሬሽን ኣብዚ ቦታ የብሉን። ጸቕጢ ኣብዚ ቦታ የብሉን። ጭንቀት ኣብዚ ቦታ የብሉን። ሓዘን ኣብዚ ቦታ የብሉን። ጓሂ ኣብዚ ቦታ የብሉን። ብኽያት ኣብዚ ቦታ የብሉን። ኣብዚ ቦታ ዘለዎ ሓርነት እዩ። ዝተሓባበረኒ ሰብ ኣሎ ኣብዚ ጉባኤ? ሃሌሉያ! እስከ ክብሪ ምጽሉ ነዚ ኣምላኽ። ሃሌሉያ! ሰይ ሃሌሉያ! ጎይታ የሱስ ይባረኩም። ወሲኽና ክንጽሊ ኢና። እግዚኣብሔር ይባረኽ። እስኪ ርእስና ኣድንን ኣቢልና ከምቲ ኩሉ ግዜ ሰንበት ንገብሮ ስለ ምድርና ስለ ህዝብና ድማ ክንጽሊ ኢና። እግዚኣብሔር ይመስገን። እግዚኣብሔር ንህዝብና፣ እግዚኣብሔር ንሃገርና ክበጽሕ መታን ብስም ኢየሱስ ክርስቶስ ኩላትና ንጸሊ። እግዚኣብሔር ይባረኽ። ኣንሳ እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። እግዚኣብሔር ንምድርና ብምህረትካ ክትበጽሓ መታን ንጽሊ ኣሎና። ንጽሊ ኣሎና እግዚኣብሔር። ሃሌሉያ። ንጽሊ ኣሎና እግዚኣብሔር ኣቦና። ብስም ኢየሱስ ክርስቶስ ጎይታ፣ ምህረት ኣብ ህዝብና፣ ሰላም ኣብ ህዝብና፣ በረኸት ኣብ ህዝብና፣ ወንጌል ኣብ ህዝብና፣ ምድሓን ኣብ ህዝብና፣ ሪቫይቫል ኣብ ህዝብና በኢየሱስ ክርስቶስ ስም ይኹን ንብል ኣሎና። ብሽም ኢየሱስ ክርስቶስ። ሃሌሉያ። ተዘይሸጊረኩም ሃንሳ ካብ ዘለናዮ ንተሰሞ እግዚኣብሔር ይባረኽ። እዚኣ ኣብ ናይ ጾም ጸሎትና መበል 20 መዓልቲ ኢና ዘለና። በዛ መዓልቲ እዚኣ ድማ ንጽልዮ ንኤርትራን ንህዝባን ንባረኸሉ መዓልቲ እዋን እዩ። እግዚኣብሔር ይባረኽ። ኣብ መዝሙር 125 ቁጽሪ 5 ሰላም ኣብ እስራኤል ይኹን ይብል። ሰላም ኣብ ኤርትራ ይኹን ክንብል ኢና። ካልእ በረኸት ደለኩም ዶ? እግዚኣብሔር ይባረኽ። ተዛረቡ። እግዚኣብሔር ይባረኽ። ሰላም ኣብ ኤርትራ ይኹን። ሪቫይቫል ኣብ ኤርትራ ይኹን። ምድሓን ኣብ ኤርትራ ይኹን። ሃሌሉያ። በረኸት ኣብ ኤርትራ ይኹን። ንህዝባ ባርኹ፣ ነታ ሃገር ባርኽዋ እስኪ። እግዚኣብሔር ይባረኽ። ኣጆኹም በኢየሱስ ክርስቶስ ስም የዳውኩም ዘርጊሕኩም ነዛ ምድሪ እዚኣ በኢየሱስ ክርስቶስ ስም ባርኽዋ። በኢየሱስ ክርስቶስ ስም በረኸት ኣብ ሃገርና ይኹን። በረኸት ኣብ ህዝብና ይኹን። ብሽም ኢየሱስ ክርስቶስ ንጸሊ ኣሎና ጎይታ። እዛ ምድሪ እዚኣ ንባረኽ ኣሎና እግዚኣብሔር ኣቦይ። በኢየሱስ ስም ሰላም ይኹነላ፣ በረኸት ይኹነላ፣ ሰናይ ይኹነላ። በኢየሱስ ክርስቶስ ስም፣ በጌታ በኢየሱስ ክርስቶስ ስም፣ በኢየሱስ ስም ብወንጌል ትበጻሕ ጎይታ። በኢየሱስ ስም ሽግር፣ ውግእ በኢየሱስ ክርስቶስ ስም እግዚኣብሔር ኣቦይ፣ ሞት በኢየሱስ ስም፣ ድኽነት እግዚኣብሔር ኣቦይ ካብታ ምድሪ እቲኣ በኢየሱስ ክርስቶስ ስም ይለዓል። እግዚኣብሔር ኣቦይ ሰላምካ ግን ኣብታ ምድሪ እቲኣ፣ በረኸትካ ግን ኣብታ ምድሪ እቲኣ፣ ወንጌል ግን ኣብታ ምድሪ እቲኣ፣ ሰላም ግን ኣብታ ምድሪ እቲኣ በኢየሱስ ክርስቶስ ስም ክኸውን ንጸሊ ኣሎና። ንባረኽ ኣሎና እግዚኣብሔር ኣቦይ ንምድርና ብስም ኢየሱስ ክርስቶስ። ሃሌሉያ፣ ኣሜን። እግዚኣብሔር ይባረኽ። ክብሪ ንኣምላኽና ይኹን። ጎይታ የሱስ ይባርኩም። ኮፍ በሉ። እግዚኣብሔር ይመስገን። ሃሌሉያ፣ እግዚኣብሔር ይመስገን። ኢየሱስ ጎይታ እዩ። ኩልኻትኩም እንቋዕ ብደሓን ብሰላም ናብ ቤት እግዚኣብሔር መጻኹም። እግዚኣብሔር ይባረኽ። ኣብ ቤት እግዚኣብሔር ካብ ምዃን ዝበለጸሲ ካልእ ምንም ነገር የለን። በዛ ሰዓት እዚኣ እግዚኣብሔር ይባረኽ። ኣብ ቤቱ ክንርከብ፣ ንኡ ክንውድስ፣ ንስሙ ክንውድስ፣ ንስሙ ክንዓጥን፣ ቃል እግዚኣብሔር ክንሰምዕ፣ እዚ ናይ እግዚኣብሔር ጸጋ፣ ናይ እግዚኣብሔር ምህረት እዩ ንነፍሲ ወከፍና እሞ እግዚኣብሔር ዝተመስገነ ይኹን። ኣብ ቤት እግዚኣብሔር ምህላውኩም ደስ ዶ ይብለኩም እዩ? እግዚኣብሔር ይባረኽ። ብጭብጨባ ብእልልታ እምበኣርሲ ንጎይታስ ባርኽዎ። እግዚኣብሔር ይባረኽ። ሃሌሉያ፣ እግዚኣብሔር ይመስገን። ኣብ ብሉጽ ቦታ ኢና ዘለና። እግዚኣብሔር ዝተመስገነ ይኹን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ገለ መተንባህታት ክዛረብ እየ ሎም መዓልቲ ናብዚ ወፂአ። እግዚኣብሔር ይመስገን። እግዚኣብሔር ይባረኽ። ሓድሽ እኳ ይርኢ ስለ ዘየለኹ ሓድሽ ኣሎ ዶ ገለ ኣይክብልን እየ። እግዚኣብሔር ይመስገን። እቲ ኩሉ ግዜ ሰሙናዊ መደባትና ጀስት ከላልየኩም እየ። እግዚኣብሔር ይመስገን። ከዘኻኽረኩም እየ። ኩሉ ግዜ ሰንበት ናይ ንጎ ሰዓት 9 ከምኡውን ድማ 11:30፣ ሕጂ ከምዚኣ ዘለናያ ድማ ሰዓት 5 ሰለስተ መደባት ኣለዋና። ስለዚ እንዳመጻና ኩሉ ግዜ ክንሳተፍ ኢንከሬጅ ይገብረኩም ማለት እዩ። እግዚኣብሔር ይመስገን። ከምኡውን ድማ ኣብ ሰሙን ሶኒ፣ ሶሉስ፣ ሓሙስ ናይ ዙም ዝግበር ጸሎት ኣሎ። ንኣኻትኩም መናእሰያት ግና ሶኒ ሶኒ ናይ ምሸት ካብ ሰዓት 7 ዝጅምር ናይ ጸሎት ከምኡውን ድማ መጽናዕቲ መጽሓፍ ቅዱስ ስለ ዘሎ ኩልኻትኩም ኣብኡ ዘይትሳተፉ ዘለኹም ኢንከሬጅ ይገብረኩም። መጺና ኩላትናስ ኣብኡ ሓቢርና ክንጽልይ፣ ቃል እግዚኣብሔር ሓቢርና ክንመሃር፣ ከምዚ ብጉባኤ ክንሳተፍ፣ ክነምልኽ፣ ስብከት ክንሰምዕ ጽቡቕ እዩ። ሞር ድማ ደእብየና ግን ኢንቲሜት ዝኾነ ከምኡ ዓይነት ፕሮግራማት ክህልወና ከሎ እዩ እሞ ኢንከሬጅ ይገብረኩም ኣብኡ ክትሳተፉ። እግዚኣብሔር ይመስገን። ቀዳም እውን ናይ ጸሎት ፕሮግራም ኣሎ ኩሉ ግዜ ካብ ሰዓት 5። ስለዚ እናመጻና ኩላትና ንሳተፍ። እግዚኣብሔር ይመስገን። እዘን ቅንያት ን20 መዓልቲ፣ ሎም መዓልቲ መበል 20 መዓልትና እዩ። ክንጸውም ክንጽሊ ኢና ጸኒሕና። እግዚኣብሔር ይመስገን። ጽባሕ ናይ መወዳእታ መበል 21 መዓልቲ ናይ መወዳእታ ናይ ጾም ጸሎት መደብና እዩ ማለት እዩ። እግዚኣብሔር ይመስገን። ክሳብ ሕጂ ዘይመጻኹም እውን ኢንከሬጅ ይገብረኩም። ኣብዛ ናይ መወዳእታ መዓልቲ መጺኹምሲ እታ ኩሉ እዘን 20 መዓልታት ዝተጸለየ ጸሎት ገለ ኩሉሲ ሓፊስኩሞ ኺዱ። ትዝክሩ ዲኹም? ጎይታና የሱስ ክርስቶስ ሓደ ምስላ ምስ ተዛሪቡ ንዝተወሰኑ ሰባት ሲ ሓደ ቆጺርዎም፣ ብዲናር ቆጺርዎም ንመዓልቲ። ዳሕራይ ሙሉእ መዓልቲ ክሰርሑ ኢሎምሲ እሱ ድማ እንዳኸደስ ሰባት እንዳወሰኸ እንዳወሰኸስ ኣብ መወዳእታ ዋላ ሓንቲ ሰዓት ክትተርፍ ከላስ ኣምጺኡ ገለ ሰባት ምስኦም ሰሪሖም። ዳሕራይ በቶም ናይ መወዳእታ ጀሚሩ ዲናር ምስ ሓቦምሲ እቶም ቀዳሞት ዝመጹስ ኣና እምበኣር ኢሎምሲ ካልኩሌት ገይሮማ 8 ድያ ወይ 10 ድያ ገለ ክትከውን ኢሎም ግን ደዲናሮም ይብዎም። እና እንታይ ክብለኩም ደልየ፣ ካብ 20 መዓልትስ ቀኒና ኢና እሞ ገለ ኣይንብለን ኢና። ጎይታስ ብጸጉ ንኹሉ ሰብሲ ይህብ እዩ። እግዚኣብሔር ይባረኽ፣ እግዚኣብሔር ይመስገን። ስለዚ እታ ናይ መወዳእታ መዓልቲ እውን ተጠቀሙላ። እግዚኣብሔር ይባረኽ። ኣብዚ ኔክስት ዊኬንድ ድማ ቤተ ክርስቲያንና ካብ ትጅመር መበል 14 ዓመት ኮይኑ እናሎ፣ እግዚኣብሔር ይመስገን። ስለዚ ኣኒቨርሰሪና እዩ። ብኡ ድማ ዝተዳለወ ፍሉይ ኮንፈረንስ መደብ ኣሎ። ስለዚ እዚአን ወረቓቕቲ ኣብቲ ድሕሪት ኣለውኹም። ዓርቢ ምሸት ብእንግሊሽ ነቶም መናእሰያት ናይ እንግሊሽ ፕሮግራም ኣሎ። ንኦም ዝተዳለወ ፍሉይ መደብ ኣሎ። ዝተዓደመ ኣገልጋሊ እውን ኣሎ። ስለዚ ዓርቢ ምሸት ካብ ሰዓት 6:30 ናይ መንእሰያት ናይ ዩዝ ብእንግሊሽ፣ ንስኻትኩም ድማ ኩላትኩም መናእሰያት ስለ ዝኾንኩም ኢንከሬጅ ይገብረኩም ኣብኡ ክትመጹ፣ ክትሳተፉ ማለት እዩ። ሰባት እውን እንዳኣደምኩም ክትመጹ። ቀዳም ክልተ ፕሮግራማት ኣሎ። ናይ ንጎ ሰዓት 10፣ ምሸት ድማ ሰዓት 6፣ ከምኡውን ድማ ሰንበት ከምዚ ኩሉ ግዜ ንገብሮ እቲ ፕሮግራማትና ክቕጽል እዩ ማለት እዩ። ስለዚ ኣብዛ ናይ ምሸትኩም ጥራይ እውን ኣይትደረቱ። ቀዳም ንጎ ምሸት፣ ሰንበት ንጎ እውን ተኽኢልኩምሲ መጺኹም ዲፍረንት ስለ ዝኾነ ክትሳተፉ ኢንከሬጅ ይገብረኩም፣ ክትመሃሩ። እግዚኣብሔር ይባረኽ። እዚአን ወረቓቕቲ ድማ በቲ ድሕሪት ኣለዋ እሞ እናወሰድኩም ሰባት ክትዕድሙ፣ ኣጌን ሕጂ እውን ኢንከሬጅ ይገብረኩም። እግዚኣብሔር ዝተመስገነ ይኹን። ናይ መወዳእታ መተንባሕታይ ንሎም መዓልቲ ኣናውንስመንት ድማ ዘላትኒ እንታይ እዩ? ሎም መዓልቲ ጸውም ክንጽሊ ኢና ቀኒና፣ ሓደ ነገር ድማ ምስኡ ዝኸይድ ክንገብር ኢና። ኣብ ማቴዎስ ምዕራፍ 6 ክትጽሊ ከለኻ ብል፣ ክትጸውም ከለኻ ይብል፣ ሳልሰይቲ ድማ እንታይ ይብል? ክትምጽውት ከለኻ ይብል ድማ። ስለዚ ሰለስቲአን ሓቢረን እየን ዝኸዳ። ኣብ ኢሳይያስ 58 ብዛዕባ ጾም ኣብ ዝዛረበሉ እውን ከም ዝስማዕ ጌርካስ ኣይጾምካን ይብል እሞ፣ ዳሕራይ እሱ ዝብህጎ ጾም እንታይ ከም ዝኾነ ክዝርዝር ክጅምር ከሎ ድማ ሓንቲ ዝብላ ነገር እንታይ ይመስለኩም? ንድኻታት ንኻልኦትሲ እንጀራኻስ እንታይ ግበር ይብል? ምቐል ይብል። ስለዚ ሎም መዓልቲ ንጎ ኣብቲ ክልቲኡ ፕሮግራም፣ ሕጂ እውን ሎሚ ኮታስ ኩሉ ዝወሃብ ንህቦ ዘበለ ኩሉ እቲ ዕሽርና መብኣና ዋትኤቨር ሎም መዓልቲ ናብ ቤት እግዚኣብሔር ሒዝናዮ ንመጽእ ዘበለ ኩሉስ ኣብ ማእኸልና መበለት ኣለዋ፣ ሲንግል ማምስ ኣለዋና፣ ሓደሽቲ ኣለዋ፣ ሓደሽቲ ኣለዉ፣ ዝሽገሩ ሰባት ኣለዉ። እና ነዞም ዝሽገሩ ሰባት ንኹላቶም ዝኸውን ነገር ኢና እንህብ ማለት እዩ። ዝሓለፈ ግዜ ልክዕ ከምዚ ኣብ ዝገበርናሉ ልዕሊ 3000 ዶላር ብሓንቲ መዓልቲ ተኣኪቡ፣ 3300 ገለ ከባቢ ዶላር። ካብኡ ድማ ከምኡ ክትዝርጋሕ ከለኻ ሪኢኹም፣ በረኸት ድማ ይበዝሕ እንድዩ። ካልእ ኦርጋናይዜሽንስ ድማ ወሲኾሙልናስ ንብዙሓት መታንሲ ጎደሎኦም ንኽምላእሲ እግዚኣብሔር ረዲኡና ማለት እዩ። ስለዚ ሎም መዓልቲ እውን ድማ ፕሮግራም ምስ ተወደአት ናብቲኣ ክትከዱ ኢንከሬጅ ይገብረኩም። ኩላትናስ ሎም መዓልቲ ኣብ ልብና እግዚኣብሔር ዘቐመጦስ ንሃብ። እዚ ኩሉ ድማ ኣኪብና ከም ዝበልኩኹም ክነውዕሎ ኢና ማለት እዩ። እግዚኣብሔር ይመስገን። ጎይታ ይባረኽ። ሕጂ ቃል እግዚኣብሔር ሎም መዓልቲ ምሸት ደምጽኣልና ሓውና የእብዮ እዩ። የእብዮ ሓውና ኩላትና ክንቀበሎ ኢና። እግዚኣብሔር ይመስገን። ጋሻ ክመጽእ ከሎ ጥራይ እኮ ኣይኮነን፣ ናይ ገዛና እውን እኮ ክንቅበሎ ግባኣና እዩ። ጎይታ ይባርክ የእብዮ። ለሹ። ከመይ ቀኒኹም? ቁሪ ከመይ ኣሎ? እግዚኣብሔር ይባረኽ። ኩሉ ሰናይ። እግዚኣብሔር ዝገበሮ ኩሉ ሰናይ። እግዚኣብሔር ይመስገን። ኣብ መዝሙር ዳዊት ሲ እንታይ ይብል? ኣብ ምዕራፍ 23 ኣብቲ መወዳእታ፣ ኣብ ቤት እግዚኣብሔር ሲ ንዘለኣለም ክነብር እየ ኢሉ። እግዚኣብሔር ስሙ ይባረኽ። እዚ ጭርሖ ንዓይ ብጣዕሚ እዩ ደስ ትብለኒ። ምኽንያቱ ኣብ ቤት እግዚኣብሔር ሲ ዘይውዳእ ሓጎስ፣ ዘይውዳእ ሰላም ስለ ዘሎስ ከምዚ ተቢዕካ ትብሎ እዩ። እግዚኣብሔር ስሙ ይባረኽ። ንዓና ድማ እግዚኣብሔር ከምኡ ስለ ዝገበረና ክብሪ ንኣምላኽ ይኹን። ሎሚ ካብ መጽሓፍ ዘፍጥረት ኢና ክንካፈል። ካብ ምዕራፍ 1 ካብ ጥቕሲ 1 ክሳብ 13 ዘሎ ከነንብብ ኢና። ዘፍጥረት ምዕራፍ 1 ካብ ጥቕሲ 1 ክሳብ 13 ዘሎ ከነንብብ ኢና። ብሽም የሱስ ከነንብብ ኢና። ኣምላኽ ብመጀመርታ ሰማይን ምድርን ፈጠረ። ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ መዓሙቕ ነበረ። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ኣምላኽ ከኣ ብርሃን ይኹን በለ፣ ብርሃን ድማ ኾነ። ኣምላኽ ድማ እቲ ብርሃን ጽቡቕ ከም ዝኾነ ረኣየ። ኣምላኽ ከኣ ነቲ ብርሃን ካብ ጸልማት ፈለዮ። ኣምላኽ ነቲ ብርሃን መዓልቲ ኣውፅኣሉ፣ ነቲ ጸልማት ለይቲ ኣውፅኣሉ። ምሸት ኮነ፣ ብጊሓት እውን ኮነ፣ ሓንቲ መዓልቲ። ኣምላኽ ድማ ንማያት ካብ ማያት ዝፈሊ ጠፈር ኣብ መንጎ ማያት ይኹን በለ። ኣምላኽ ነቲ ጠፈር ገበሮ፣ ነቲ ኣብ ትሕቲ ጠፈር ዘሎ ማያት ድማ ካብቲ ኣብ ልዕሊ ጠፈር ዘሎ ማያት ፈለዮ። ከምኡ እውን ኮነ። ኣምላኽ ከኣ ነቲ ጠፈር ሰማይ ኣውፅኣሉ፣ ምሸት ኮነ፣ ብጊሓት እውን ኮነ፣ ካልኣይቲ መዓልቲ። ኣምላኽ ድማ እቲ ንቑጽ ምእንቲ ክረአስ፣ እቲ ኣብ ትሕቲ ሰማይ ዘሎ ማያት ናብ ሓንቲ ቦታ ይተኣከብ በለ። ከምኡ ድማ ኾነ። ኣምላኽ ከኣ ነቲ ንቑጽ ምድሪ ኣውፅኣሉ፣ ነቲ እኩብ ማያት ድማ ባሕሪ ኣውፅኣሉ። ኣምላኽ ከኣ ጽቡቕ ከም ዝኾነ ረኣየ። ኣምላኽ ድማ እታ ምድሪ ሳዕርን ዘርኢ ዝህብ ብቑልን ዘርኡ ኣብ ርእሱ ዘለዎ ፍረ ከከም ዓይነቱ ኣብ ምድሪ ዝፈሪ ኦም ተውፅእ በለ። ከምኡ ድማ ኮነ። እታ ምድሪ ሳዕርን ከከም ዓይነቱ ዘርኢ ዝህብ ብቑልን ዘርኡ ኣብ ርእሱ ዘለዎ ፍረ ዝፈሪ ኣእዋም ከኣ ኣውፅአት። ኣምላኽ ድማ ጽቡቕ ከም ዝኾነ ረኣየ። ምሸት ኮነ፣ ብጊሓት እውን ኮነ፣ ሳልሰይቲ መዓልቲ። እግዚኣብሔር ስሙ ይባረኽ። ክንጽሊ ኢና። ሃሌሉያ። ንእግዚኣብሔር ብምምስጋን ከነመስግኖ ኢና። ሃሌሉያ። ሎሚ እግዚኣብሔር ንስኻ ኢኻ። ጎይታ እግዚኣብሔር ቃልካ ስለ ዝሃብካና ነመስግነካ ኣለና። ጎይታ ብምሕረት ተነብር ንስኻ በይንኻ ኣምላኽ ኢኻ እሞ ጎይታ ካብ ምሕረትካ ዝተላዕለ እግዚኣብሔር፣ ካብ ፍቕርኻ ዝተላዕለ ጎይታ ሎሚ ካብ ቃልካ ክንካፈል ስለ ዝረዳእካና ነመስግነካ ኣለና። ጎይታ ኩሉ ትፈልጥ ንስኻ ኢኻ። ፍልጠት ካባኻ እዩ ጎይታ፣ ምስትውዓል ካባኻ እዩ እሞ እግዚኣብሔር ኣቦ ሎሚ ክትምህረና ስለ ዝፈተኻ ነመስግነካ ኣለና። ጎይታ ካብ ጸጋኻ ክንካፈል ሎሚ ዕድል ስለ ዝሃብካና ነመስግነካ። ካብቲ ናይ ዘለኣላዊ መንግስትኻ እግዚኣብሔር ሎሚ ተኻፈልቲ ስለ ዝኾንና ጎይታ፣ ካብታ ትመጽእ ዓለም ጎይታ ሎሚ ተኻፈልቲ ስለ ዝኾንና እግዚኣብሔር ኣቦ ነመስግነካ ኣለና። እግዚኣብሔር ኣቦ ብነገር ኩሉ ንስኻ ክበር፣ ብንገብሮ ዘበለ ጎይታ ንስኻ ክበር። መንፈስካ ድማ ኣብ መንጎና ስለ ዘሎ ጎይታ ንባርኸካ ኣለና። ብሽም እተፍቅሮ ወድኻ የሱስ ክርስቶስ ስም ኣሜን። እግዚኣብሔር ስሙ ይባረኽ። ሎሚ እንታይ ዝብል ሓሳብ ኢና ክንካፈል? ከም ሕቶ ትመስል እያ። እንታይ እሱ ድማኒ የሱስ ክርስቶስ ዝበለ ሓደ ግዜ ንናትንኤል ዝበሎ። ናትንኤል እንታይ ኢሉ? "ካብ ናዝሬት ዶ ገለ ሰናይ ነገር ክወፅእ ይኽእል?" ኢሉ። ሃሌሉያ። ሎሚ እግዚኣብሔር ኣብ ማእከልና ከምኡ ክገብር እዩ። ብናይ ሰብ ኣረኣእያ፣ በቲ ናይ ሰብ ኣተሓሳስባ ካብ ናዝሬት ገለ ሰናይ ነገር ክወፅእ ምንም ዘይተስፋ ዘይብሉ፣ ምንም ዘይሕሰብ ነገር እዩ ነይሩ ማለት እዩ። ብናይ እግዚኣብሔር ፕላን ግን ካብ ናዝሬት ክብሪ ወፂኡ፣ ካብ ናዝሬት ሓይሊ ወፂኡ፣ ካብ ናዝሬት እቲ ቅቡእ ወፂኡ። ሃሌሉያ። ብናይ ሰብ እኮ ዝሕሰብ ነገር ኣይነበረን። ገለ ነገር ካብ ናዝሬት ገለ ጽቡቕ ነገር ዝክወፅእ ሲ ምንም ዝሕሰብ ነገር ኣይነበረን። ናትንኤል ክሓስቦ ከሎ፣ ናትንኤል ክርኢ ከሎ፣ ሰባት ክርኢ ከሎ ከምኡ እዮም ነይሮም። ኣብ ናይ እግዚኣብሔር ፕላን ግን ኣብ ናይ እግዚኣብሔር ሓሳብ ግን ብሰብ ዝተሓስበ ዘይኮነስ ብናይ እግዚኣብሔር ፕላን ግን ዓቢ ነገር ወፂኡ። ሃሌሉያ። እቲ ንህዝቢ ንምሉእ ዘድሕን ኣምላኽ ጎይታ የሱስ ካብኡ ወፂኡ። እግዚኣብሔር ስሙ ይባረኽ። ንዓ ካብ ናዝሬት ዝመፀ ኢየሱስ ርአ ምስ በሎስ ካብ ናዝሬት ዶ ጽቡቕ ነገር ክወፅእ ኢሉ። ሃሌሉያ። ሎሚ ንዛረቦ ዘለና ካባኻ ጽቡቕ ነገር ክወፅእ እዩ። ካባኻ ክብሪ ናይ እግዚኣብሔር ክወፅእ እዩ። ካባኻ ናይ እግዚኣብሔር ቅብኣት ክወፅእ እዩ። ሃሌሉያ። ምኽንያቱ ከምቲ ንስኻ ትሓስቦ ኣይኮነን። እግዚኣብሔር ኣባኻ ዘቐመጦ ነገር ኣሎ። እግዚኣብሔር ኣጀንዳ ንሱ ዝገብሮ ኣሎ። ማንም ድማ ዝኸልከሎ የለ ነገር። ብግዚኡ ክወፅእ እዩ ንሱ። እግዚኣብሔር ስሙ ይባረኽ። ሃሌሉያ። ሎሚ እግዚኣብሔር ብኸምዚ ክባርኸና እዩ። ሎሚ ቃል ንዓና ዘዳልዎ ንሱ እዩ። ሃሌሉያ። ከምቲ ናይ ናትንኤል ሕቶ ሒዝና ዘይኮነስ ምስቲ ቃል ኣምላኽ ተሰማሚዕና ግን እቲ እግዚኣብሔር ዝበሎ ክኸውን እዩ። እግዚኣብሔር ስሙ ይባረኽ። ምኽንያቱ ሓቂ ናትንኤል ከምኡ ክብል እግዚኣብሔር ክሰርሕ ከሎ ኩሉ ግዜ ከምቲ ብዓይንና ንሪኦ ኣይኮነን እዩ። ሎሚ ኩነታትካ ነገራትካ ከምኡ ዘይብለካ ነገር ክኸውን ይኽእል እዩ። ግን እግዚኣብሔር ዝብለካ ካባኻ ክቡር ነገር ክወፅእ እዩ። ካባኻ ሓድሽ ነገር ክወፅእ እዩ። ካባኻ፣ ሃሌሉያ፣ ንምድሪ ዝመልእ ነገር ክወፅእ እዩ። እግዚኣብሔር ስሙ ይባረኽ። እዚ ምስ በልና፣ እዚ እቲ ቀንዲ ሓሳብ እንዲ ሕጂ ድሕሪ ተመሊሰ ኣብዚ ቀንዲ ሓሳብ ክንመጽእ ኢና። እግዚኣብሔር ስሙ ይባረኽ። ኣብ ዘፍጥረት ኣብ መጀመርታ እንታይ ይብል? ኣምላኽ ብመጀመርታ ሰማይን ምድርን ፈጠረ ይብል። ሃሌሉያ። ሓደ ነገር ናይ እግዚኣብሔር ርግጽ ጌርና ንፈልጦ፣ እግዚኣብሔር ሓደ ነገር ክገብር ከሎ ብዕላማ እዩ ዝገብር። ስቕ ኢሉ ከምዚ ቡም ዘብሎ ነገር እግዚኣብሔር ብምንም ተኣምር የብሉን። ወላ ንእሽተይ ነገር እኮ ትኹን እግዚኣብሔር ብዕላማ እዩ ዝገብር። ምኽንያቱ ኣብ መጽሓፍ ቅዱስ ክጸሓፍ ከሎስ እቲ ንሕና ዝነዓቕናዮ ኣብ በረኻ ዝበቁል ፍዮርስ ምንም ዘይጠቅም ዝበልናዮ ኣብ ናይ እግዚኣብሔር ሓሳብ ግን ኣብ ናይ እግዚኣብሔር ፕላን ግን ከምኡ ከም ዘይኮነ ንርእዮ ኢና። እግዚኣብሔር ስሙ ይባረኽ። ስለዚ እግዚኣብሔር ንምድሪ መጀመርታ ክገብራ ከሎ ብዕላማ እዩ ገይርዋ። ድሓር ግን ኣብ ጥቕሲ 2 ክንርኢ ከለና ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ መዓሙቕ ነበረ ይብለና። ነዛ ብፕላን ብናይ እግዚኣብሔር መደብ ዝተፈጥረት ምድሪ ኣብ ጥቕሲ 2 ክንርኢ ከለና ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ መዓሙቕ ነበረ ይብለና። እንታይ እዩ ኮይኑ? እግዚኣብሔር ኩሉ ግዜ ክፈጥር ከሎ ብዕላማ እዩ ዝፈጥር። ክፈጥር ከሎ ድማ ፐርፌክት ገይሩ እዩ፣ ጽቡቕ ገይሩ እዩ ዝፈጥር። ብሕልፊ እዚኣ መጀመርያ ጥቕሲ ንሪኣ ጸናሕና፣ ናትናኤል ዝበላ ካብ ናዝሬት ዶ ገለ ጽቡቕ ክወጽእ ይኽእል እዩ ትብል ብእንግሊሽ ጉድ እዩ ዝብሎ። ኣብ ናይ እንግሊሽ ሓሳብ እንድሕር ኔና እቲ ጉድ ዝብሎ ከኣ ድማኒ ናይ እግዚኣብሔር ነገር ማለት እዩ። ቅዱስ ነገር ወይ ናይ እግዚኣብሔር ነገር ወይ ናይ እግዚኣብሔር ሓሳብ ወይ ናይ እግዚኣብሔር ፕላን ክብል ማለት እቲ ጉድ ክብል ከሎ ፐርፌክት እግዚኣብሔር ዝገብሮስ ፐርፌክት ዓይነት ከም ምዃኑ እዩ ዘርኢ። ኣብዚ ዘፍጥረት ንባዕሉ ክርኢ ከሎ ዝኾነ ነገር ምስ ገበረስ እግዚኣብሔር ጽቡቕ ከም ዝኾነስ ረኣየ ይብለና። እቲ እግዚኣብሔር ጽቡቕ ከም ዝኾነ ረኣየ ዝብሎ ፐርፌክት ማለት ምንም ጎደሎ ዘይብሉ ቅኑዕ ማለት እዩ። ክሰርሕ ዝኽእል፣ ክገብር ዝኽእል ማለት እዩ። ክዕክስ ዝኽእል ሲ ኣይኮነን እግዚኣብሔር ዝገብር። ንሱ ዝፈጠሮስ 100% ፋንክሽን ዝገብር ዝሰርሕ እዩ፣ ብቑዕ ነገር እዩ፣ ፐርፌክት ሓሳብ ዝህብ እዩ። እግዚኣብሔር ድማ ንምድሪ ክፈጥራ ከሎ ከምኡ ገይሩ ፈጢርዋ። ግን ኣብ ጥቕሲ 2 ክንርኢ ከለና ጽቡቕ ዘይኮነ ነገር ኢና ነንብብ። በረኻን ጥራያን ነበረ ትብለና፣ ጸልማት ካብ ልዕሊ መዓሙቕ ነበረ ይብለና። ከመይ ይመስለኩም? እግዚኣብሔር ምድሪ ምስ ፈጠረ ሰይጣን ኣብ ሰማይ ጌጋ ምስ ገበረ ምስ መላእኽቱ ምስ ጭፍሩ ናብ ምድሪ ተደርበየ ይብለና። ኣብዚ ንሱ ከም ምዃኑ ይነግረና። ምሕልፊ እቲ መዓሙቕ ዝብልሲ ኢቭል ነገር፣ ናይ ሰይጣን ነገር፣ ክፉእ ነገር ከም ምዃኑ ይነግረና ማለት እዩ። እምበኣር ሰይጣን እንታይ ገይሩ? ነቲ እግዚኣብሔር ዝፈጠሮ ብዕላማ ዝፈጠሮ እቲ ጽቡቕ ገይሩ ዝፈጠሮ ካብ ዕላማ ናይ እግዚኣብሔር ከም ዝወፅእን ምንም ከም ዘይጠቅምን እዩ ገይርዎ። ባዶ ነበረት ክብለና ክብል ከሎ ምንም ዘይጠቅም ነገር እዩ። ብሕልፊ ዕሙቕ ኢልና እንድሕር ንኢድና ማለት ካብ ሓሳብ እግዚኣብሔር ካብ ፕላን እግዚኣብሔር ዝወፀ ማለት እዩ። ምንም ዘይጠቅም ማለት ካብ ናይ እግዚኣብሔር ሓሳብ ወይ ካብ ናይ እግዚኣብሔር ምኽሪ ዝወፀ ነገር ማለት እዩ። ዝኾነ ድማ ካብ ናይ እግዚኣብሔር ሓሳብ ካብ ናይ እግዚኣብሔር ምኽሪ ዝወፀ ምንም ጥቕሚ የብሉን፣ ምንም ትርጉም የብሉን። ኢቭን እዚ ናይ ዓለም እዚ ብዙሕ ዘብለጭልጭ ነገር ኣሎ፣ ብዙሕ ጽቡቕ ነገር ዝመስል ኣሎ፣ ግን ካብ ናይ እግዚኣብሔር ሓሳብ ዝወፀ መጨረሻ ግን ምንዳድ ይብለና። እግዚኣብሔር ስሙ ይባረኽ። እግዚኣብሔር እምበር ኣብዚ ጥቕሲ 2 ክንርኢ ከለና ንምድሪ ክመጽእ ከሎ፣ ዳግማይ ንምድሪ ክመጽእ ከሎ ከምኡ እዩ ገይሩ ይርእይዋ። ሕጂ ብሕልፊ ጽቕጥ ኣቢልና ንርእዮ እቲ በረኻን ጥራያን ዝብል ነገር እዩ ማለት እዩ። እንታይ ኢሉ? ጸልማት ድማ ኣብ ልዕሊ መዓሙቕ ነበረ ክብል ከሎ፣ መዓሙቕ ክብል ከሎ በዚ ናይ መጽሓፍ ቅዱስ ክንሪኦ ከለና ምንጪ ማለት እዩ። እቲ ሶርስ፣ እቲ ቀንዲ ምንጪ ኮይኑ ዘሎ ኣብቲ ምድሪ ማለት እዩ። ናይታ ምድሪ ምንጪ፣ ናይታ ምድሪ ቀንዲ ሶርስ ጸልማት ኮይኑ ክፉእ ነገር ብሕልፊ እቲ ኣብ ናይ እንግሊሽ ኣስፊሑ ክትርጉሞ ከሎ እንታይ ይብል? ኢቭል ነገር ይብሎ፣ ሞት ይብሎ፣ ፍርዲ ይብሎ፣ ሕማቕ ነገር ይብሎ ማለት እዩ። ካብቲ መዓሙቕ ዝወፅእ ምድሪ ተውፅኦሲ ኩሉ ነገርሲ ክፍኣት ጥራይ ኮይኑ ምንም ዝረብሕ ነገርሲ ተውፅእ ኣይነበረትን እዩ። ብኡ ድማ ሽዑ እንታይ ኮይኑ ይብለና? በረኻ። እቲ በረኻ ብሕልፊ ሞር ኣብቲ ናይ እንግሊሽ ስለ ዘብርሀ ብናይ እንግሊሽ ከይደ ዝርእዮ ማለት እዩ። እቲ በረኻ ክብሎት ከምዚ ቅርፂ ዘይብሉ ነገር ማለት እዩ። ቅርፂ ዘይብላ ኮይና እንደገና ከዓ ባዶ ኮይና። ሕጂ ከመይ ክንሰርዖ ይደልየኩም? መጀመርያ እቲ መዓሙቕ ዝብሎ ጸልማት፣ ድሕሪኡ እቲ ቅርጺ ዘይብሉ ወይ እቲ በረኻ ዝብሎ፣ ድሕሪኡ ድማ እቲ ባዶ። ከመይ ይኸይድ መስለኩም? ምንም ዘይረብሕ ነገር፣ ጸልማት ዝኾነ ክፍኣት ዘለዎ ሶርስ ወይ ምንጪ እንድሕር ኮይኑ፣ ኩሉ ግዜ ቅርጺ ዘይብሉ እዩ ድሕሪኡ ዝስዕብ ማለት እዩ። ቅርጺ ዘይብሉ ድማ ሪዛልት ናቱ ባዶነት እዩ ዝኸውን ማለት እዩ። ሕጂ እቲ ቅርጺ ከም ዘይብላ ዝገበሮስ እቲ ካብ መዓሙቕ ዝወጽእ ጸልማት ማለት እዩ። እቲ ኢቭል ነገር፣ እቲ ናይ ሰይጣን ነገርሲ ከምኡ እዩ። ናይ ሰይጣን ፕላን ኩሉ ግዜ፣ እቲ ናቱ ታርጌት እንታይ እዩ? ሰይጣንሲ ንምንታይ እዩ ዝመጽእ ብለና? ክሓርድ፣ ከጥፍእ፣ ክሰርቕ እዩ ዝመጽእ ብለና። ሕጂ ነቲ ናቱ ፕላን እንታይ ዝገብር? ቅርጺ ዘይብሉ ማለት እዩ። በረኻ ከዓኒ ብኣና፣ ብናትና፣ ብናይ ትግርኛ ኣተራጉማ እንድሕር ርኢኻዮ፣ በረኻ ምንም ዘይጠቅም፣ ምንም ክሳይ ዘይብሉ እዩ በረኻ። ምንም ትሕዝቶ ዘይብሉ በረኻ ክንብል ከለና ምንም ቅርጺ ዘይብሉ ማለት እዩ። ካብኡ ናብኡ እንድሕር መጺና ከተማ እንድሕር ኢልካሲ ማስተር ፕላን ዘለዎ፣ ብዙሕ ነገር ዘለዎ እዩ ከተማ ክበሃል ከሎ። እምበኣር ንምንታይ ሚሽን እዩ ቅርጺ ዘይብላ ኮይና ምድሪ እንድሕር ኢልካ ባዶ ንኸትርፋ ጥራይ እዩ። ዝኾነ ነገር ቅርጺ ዘይብሉ ባዶ ንምትራፍ እዩ ማለት እዩ። ኤግዛምፕል ክንርኢ እንድሕር ኮይና፣ ንሓንቲ ሃገር ኣብ ውሽጣ ዘሎ ሃብቲ ከተውፅእ እንድሕር ጀሚራ፣ ወይ እቲ መዓድን እቲ ትሕዝቶ ከተውፅእ እንድሕር ጀሚራ፣ ወይ ድማ ብኢኮኖሚ ክትዓቢ እንድሕር ጀሚራ፣ መጀመርያ ትገብሮ እታ ምድሪ ትሕቲ ቅርፂ እያ ትገብር። ምኽንያቱ እቲ ትሕቲ ቅርፂ ንምንታይ ይጠቅም ንሒልኩም፣ ሃብቲ ናይታ ምድሪ፣ ሓይሊ ናይታ ምድሪ ኣብ ኩሉ ከም ድባፃሕ ይገብሮ፣ ብኩሉ ከም ዝሰፍሕ ይገብሮ፣ ንኩሉ ድማ ከም ድባፃሕ ይገብሮ። ድማ እቲ ዕቤት ድማ ብመጠኑ ይዓቢ ማለት እዩ። ብጣዕሚ ወሳንነት ኣለዎ ማለት እዩ። እቲ መጀመርያ ትገብሮ ጽቡቕ ነገር እንድሕር ክወፅእ ጀሚሩ ወይ ኢኮኖሚ ናይቲ ሃገር ክዓቢ እንድሕር ጀሚሩ፣ ቀዳማይ ነገር ትገብሮ ትሕቲ ቅርፂ እያ ተዳሉ ማለት እዩ። ካብኡ ናብኡ እንድሕር ርኢና፣ ብዙሕ ሃብቲ ከለዋ፣ ብዙሕ ትሕዝቶ እንከለዋ፣ ዋላ ብኢኮኖሚ ክትዓብያ እናተባህለ ከሎ፣ ሓንቲ ሃገር ትሕቲ ቅርፂ እንድሕር ዘይገበረት ብዙሕ ምዕባይ ኣይረኣይ። ምስቲ ኩሉ ሃብቲ እንከለዋ ብዙሕ ምዕባይ ኣይተርእን እያ። ምኽንያቱ እቲ ቅርፂ ንምንታይ እዩ ዝጠቅም? ነቲ ኣብቲ ውሽጣ፣ ኣብቲ ከርሳ ዘሎ ሓይሊ ወይ ኣብቲ ከርሳ ዘሎ ሃብቲ ንምዝርጋሕ፣ ንምዕባይ ይጠቅም እዩ ማለት እዩ። ኤግዛምፕል እንድሕር ርኢና ካብ ኣፍሪቃ ማለት እዩ፣ ብቐረባ ስለ ዝፈልጣ እያ እምበር፣ ንዓ ኤግዛምፕል ጥራይ ክገብር ኢለ ኣይኮንኩን። ኣብ ካልእ፣ ኣብ ኤስያ፣ ኣብ ካልእ እውን ክህልዋ ይኽእላ እየን። ከምዚ ኣፍሪቃ ጥራይ ክስታይ ገይረ ከይመስለኩም ማለት እዩ። ናይጀርያ እንድሕር ርኢናያ፣ ብሃብቲ ናይ መዓድን ኣዝያ ሃብታም እያ። ኣብ ሳልሳይ ደረጃ እትስራዕ እያ ማለት እዩ። ግን እንድሕር ርኢናዮ፣ ከምቲ ዘለዎ ሃብቲ ኣብቲ ምድሪ፣ ኣብቲ ናታ ኣብቲ ሃገር ብዙሕ ዕቤት ኣይንርእን ኢና ማለት እዩ። ከምቲ ዝድለ ድማ ትሕቲ ቅርፂ ይደልን እዩ። ከምኡ ልክዕ ድማ እንታይ የድሊ? ምስቲ ምድሪ ትህቦ ትሕቲ ቅርፂ፣ እቲ ትሕቲ ቅርፂ ናይ ምድሪ ብትኽክል ክኸይድ እንድሕር ኮይኑ ድማ፣ እቲ ጋቨርመንት ድማ ናቱ ትሕቲ ቅርፂ። እቲ ትሕቲ ቅርፂ ክንብል ከለና ከምዚ ኣቃውማ፣ ከምዚ ኣብ ፖለቲካ እትው ዝበለ ፍልጠት ስለ ዘይብለይ፣ ብናይ ፖለቲካ ክስታይ ክገልጾ ኣይክእልን እየ፣ ግን ከምዚ ኣቃውማ ማለት እዩ፣ ስትራክቸር ዘለዎ ክኸውን ከሎ ማለት እዩ። ሕጂ እቲ መንግስቲ ስትራክቸር ዘለዎ እንድሕር ኮይኑ፣ ብግቡእ እቲ ሃብቲ፣ እቲ ዘለዎ ሓይሊ ኣብ ኩሉ ክባፅሓን ክዓብን እዩ ዝገብር ማለት እዩ። ኩሉ ግዜ ጽቡቕ ስትራክቸር ዘይብሉ ጋቨርመንት ወይ ጽቡቕ ትሕቲ ቅርፂ ዘይብላ ሃገር ግን ዝሃለወ ይሃሉ፣ ምኽንያቱ እቲ ሃብቲ ናታ፣ እቲ ናታ ትሕዝቶ ከምቲ ዝድለ ክዝርጋሕ ኣይክእልን እዩ ማለት እዩ። ሶ እዚ ሓሳብ እዚ እሱ እዩ ዘረዳእና ማለት እዩ። እቲ ትሕቲ ቅርፂ ዘይምህላው ብዕላማ እዩ ተገይሩ ማለት እዩ። ሕውስውስ ዘበሎሲ ብዕላማ እዩ ተገይሩ፣ ባዶ ንኸትርፋ ነቲ ምድሪ። ካብቲ ናይ እግዚኣብሔር ሓሳብ ካብኡ መታን ክትወፅአን፣ ናይ እግዚኣብሔር ነገር ንእግዚኣብሔር ትጠቅም፣ ነቲ ናይ እግዚኣብሔር ዕላማ ትኸውን መታን ከይትኸውን ማለት እዩ። ኦኬ፣ በዚ እንድሕር ተረዳዲና፣ እዚ ሓሳብ እዚ ከጽንዓልና ሕጂ ናይ እግዚኣብሔር ሓሳብ ኣብ ጥቕሲ 3 ይመጽእ ማለት እዩ። ኣባና ኣምጺና ክንሪኦ ከለና፣ ሕጂ እቲ ናይ ሃገር ናይ መንግስቲ ዘምጻኾ፣ እቲ ናባና እቲ መልእኽቲ ንዓና እንድዩ፣ ንዓና ንምርዳእ እንድዩ፣ እንታይ ክብል ኢለ? ሰብ ዝኾነ ነገር እቲ ዕላማ ናቱ ወይ እቲ ናቱ ክስታይ እንድሕር ዘይብሉ ከም ምዃኑ እንድሕር ፈሊጡ፣ ዝኾነ ቅርፂ ክሕዝ ኣይክእልን እዩ። ቅርፂ ክትሕዝ ዝገብረካ ኣብቲ ኣባኻ ዘሎ ዕላማ ወይ ኣባኻ ዘሎ ፕላን ምስ ፈለጥካ ኢኻ እቲ ቅርፂ ወይ እቲ ኣቃውማ ትሕዝ። ምኽንያቱ ቅርፂ ወይ ኣቃውማ በቲ ዝተዋህበካ ዕላማ፣ በቲ ክትገብሮ ደሊኻ ዘለኻ፣ በቲ ተዋሂብካ ዘሎ ሃብቲ ወይ ሓይሊ ብኡ እዩ ቅርፂ ዝሕዝ ማለት እዩ። ኣብነት እንድሕር ርኢና፣ ዝኾነ ዓይነት ንብረት ነቲ ከገልግሎ፣ ነቲ ዝተሰርሓሉ ዕላማ እዩ ቅርፂ ዝሕዝ ማለት እዩ። ሕጂ ቅርጺ ክትሕዝ ዝገብረካስ እቲ ኣባኻ ዘሎ ሓይሊ ወይ እቲ ኣባኻ ዘሎ ሃብቲ ወይ እቲ ኣባኻ ዘሎ ፕላን ወይ ፕሮግራም ንሱ እዩ ቅርጺ ክትሕዝ ዝገብረካ ማለት እዩ። ሕጂ እቲ ሓደ ቅርጺ ካብ ዘይብላ ዝገበራ እንታይ እዩ? እቲ ጸልማት ስለ ዝነበረ። ጸልማት ምንም ክሳይ የብሉን። ምንም ከርብሕ ወይ ክጠቅም ዝኽእል ነገር ፕላን ስለ ዘይብሉ ቅርጺ ምትሓዝ ኣየድልዮን እዩ። ንዝጥዕሞ ከማን ቅርጺ ዘይብሉ ንምዃን እዩ ማለት እዩ። እግዚኣብሔር ስሙ ይባረኽ። ነዚ ነገር ክልውጥ ግን እግዚኣብሔር ሓደ ነገር ገይሩ። እግዚኣብሔር ስሙ ይባረኽ። ሃሌሉያ። ኣብ ጥቕሲ 3 እንታይ ይብለና? ኣምላኽ ከዓ ብርሃን ይኹን በለ፣ ብርሃን ድማ ኾነ ይብለና። ሃሌሉያ። መጀመርታ እንታይ ኢሉ ኣብ ጥቕሲ 2? ኣብቲ መዓሙቕ ድማኒ፣ ኣብቲ ሶርስ፣ ኣብቲ ምንጪ እንታይ ነይሩ? ጸልማት እዩ ነይሩ፣ ዝረብሕ ነገር ኣይነበረን። እግዚኣብሔር ግን ኣብቲ ጸልማት፣ ኣብቲ ምንጪ ኣብኡ ብርሃን ገበረ ይብለና። ሃሌሉያ። ብናይ እግዚኣብሔር ኣዘራርባ ብርሃን ክብል ከሎ ህይወት ገይሩ። እግዚኣብሔር ስሙ ይባረኽ። ዝወፅእ ነገር ገይሩ፣ ሃብቲ ገይሩ፣ ወርቂ ገይሩ ኣብኡ። እግዚኣብሔር ስሙ ይባረኽ። ነቲ ነገር ክልውጦ እግዚኣብሔር ነቲ ናይ ኣብቲ ናቱ ዕላማ ወይ ኣብቲ ናቱ ታርጌት ከምፅኦ እግዚኣብሔር መጀመርያ ነቲ ማዕሙቕ እግዚኣብሔር ቀይርዎ። እግዚኣብሔር ስሙ ይባረኽ። እግዚኣብሔር ድማ ንዓና ኣብ ህይወትና ከምኡ እዩ ገይሩ። መጀመርያ እግዚኣብሔር ንሰብ ክፈጥሮ ከሎ ብዕላማ እዩ ፈጢርዎ። ኢቭን ምድሪ ክትፍጠር ከላ ብዕላማ ብናይ ሰብ እያ ተፈጢራ። ሰብ ክፈጥር ከም ዝደለየ ንሰብ ኢሉ እዩ ምድሪ ፈጢርዋ። እቲ ዝዓበየ ዕላማ ከማን ካብ ምድሪ ሕልፍ ዝበለሲ ናይ ሰብ ዕላማ እዩ ነይሩ ማለት እዩ። እግዚኣብሔር ሲ ንምድሪ ክፈጥራ ከሎ መጀመርያ ሰብ ክገብር ስለ ዝሓሰበ እዩ። ካብ ምድሪ ሕልፍ ዝበለ፣ ካብቲ ናይ ምድሪ ዝገበሮ ዕላማስ ሕልፍ ዝበለ ድማ ኣብ ሰብ ድማ ዕላማ ነይርዎ። እግዚኣብሔር ስሙ ይባረኽ። ከምኡ ኮይና ከለና ግን ሓደ ግዜ ሰይጣን እንታይ ገይሩ? ከምቲ ልማዱ ኣብ ኣዳምን ሄዋንን መጺኡ ነቲ ናይ እግዚኣብሔር ዕላማ ክብትኖ ንርእዮ ማለት እዩ። ከምቲ ዝበልኩኹም እቲ ጥርሑ ምግባር ማለት ካብ ናይ እግዚኣብሔር ሓሳብ፣ ካብ ናይ እግዚኣብሔር ምኽሪ ክትወፅእ እንከለኻ ማለት እዩ። ልክዕ ንኣዳምን ንሄዋንን ድማ ሰይጣን ከምኡ ገይርዎም። እንታይ ይብሉና? እቲ ሽዑ ካብቲኣ ፍረ ኣብቲኣ ገነት ዘላ ገረብ ምስ በልዑ እንታይ ኮይኖም ይብለና? ኣዳምን ሄዋንን ጥርሖም ኮኑ ይብለና። ሓደ ጥርሖም ምዃኑ እቲ ክብሪ እግዚኣብሔር ካብኡ ከይዶም ማለት እዩ። ኩሉ እዩ ከይዱ። እቲ ዕላማ እግዚኣብሔር እቲ ክስታይ ኮይኑ ቅርፂ ዘይብሎም ኮይኖም ማለት እዩ። ካብኡ እኒው ሰብ ከም ድላይ ክኸይድ ኣብ ሓሳብ እግዚኣብሔር ዘይኮነስ ከም ድላይ ቅርፂ ዘይብሉ ኮይኑ ማለት እዩ። እግዚኣብሔር ስሙ ይባረኽ። ልክዕ ድማ እግዚኣብሔር ከምቲ ንምድሪ ዝገበሮ ኣብዚ ድማ ንዓና እግዚኣብሔር ከምኡ ገይርዎ። ሃሌሉያ። ኣብ ማርቆስ ከድና እንድሕር ርኢናዮ እቲ ትኽክል ምስዚ ሕጂ ኣብቲ መዓሙቕ ምድርስ ጸልማት ነበረ ክብል ከሎ ናይ ሰብ ድማ ልክዕ ከምኡ ከም ዝነበሮ ኣብ ማርቆስ ከድና ክንርኢ ኢና። እግዚኣብሔር ስሙ ይባረኽ። ማርቆስ ምዕራፍ 7። ማርቆስ ምዕራፍ 7 ካብ ጥቕሲ 20 ክሳብ 23 ከነንብቦ ኢና። በለ ድማ፣ እቲ ካብ ሰብ ዝወፅእ ደኣ እዩ ንሰብ ዘርክሶ። ካብቲ ውሽጢ ልቢ ሰብ ክፉእ ሓሳብ ይወፅእ እዩ እሞ፣ ምንዝር፣ ስርቂ፣ ቅትለት፣ ዝሙት፣ ስስዐ፣ ክፍኣት፣ ጉርሒ፣ ቅትለት፣ ቅንኣት፣ ጸርፊ፣ ኩርዓት፣ ዕሽነት፣ እዚ ኩሉ ክፉእ ካብ ውሽጢ እዩ ዝወፅእ፣ ንሰብ ከዓ የርክሶ ኢሉ። ካብ መዓሙቕ ናይ ሰብ እንታይ ይወፅእ? ክፉእ ነገር ይወፅእ። ቅትለት፣ ስርቂ፣ ርኽሰት፣ ኩሉ እቲ ክፉእ ዘበለ ይወፅእ ኢልዎ። ልክዕ ሰይጣን ከምቲ ንምድሪ ዝገበሮ ንሰብ ድማ ከምኡ ገይሩ። እምበኣር ካብቲ ውሽጥና ዝወፅእ እዚ ኢቭል ነገር ጥራይ፣ ሕማቕ ነገር ጥራይ ነይሩ። ንእግዚኣብሔር ንፈርዮ፣ ንእግዚኣብሔር ንኾኖ ነገር ሲ ምንም ነገር ኣይነበረን ማለት እዩ። ምንም ጽቡቕ ነገር ንእግዚኣብሔር ዘኽብር ሲ ኣብ ህይወትና ብምንም ተኣምር ኣይነበረን ማለት እዩ። ሰብ ቅርፂ ዘይብሉ ኮይኑ ማለት እዩ። ሪዛልቱ ድማ ባዶነት ኮይኑ። ባዶ ማለት ከምቲ ዝበልኩኹም ምንም ንእግዚኣብሔር ንፈርዮ፣ ንእግዚኣብሔር ንኾኖ፣ ኣብ ዕላማ እግዚኣብሔር፣ ኣብ ሓሳብ እግዚኣብሔር ንኾዶ ነገር ምንም ነገር የለን፣ ኣይነበረን ማለት እዩ። ብዙሕ ግዜ ኣብ ምድሓን ከይመጻና ከምኡ ንብል ነርና። ንእግዚኣብሔር ክንሕግዞስ ብዙሕ ነገር ንገብር ነርና ይመስለና ነይሩ ዳ እምበር ሰብ እቲ ብርሃን ናይ እግዚኣብሔር ከይመፀ ካብ ውሽጢ ዝወፅእ ኩሉ ነገር ክፉእ እዩ። ብምንም ተኣምር ከኽብሮ ኣይክእልን እዩ። ብኣእምሮና ብሓሳብና ዳ ኢና ንእግዚኣብሔር ኣኽቢርናዮ ንብል እምበር ብናይ እግዚኣብሔር መዐቀኒ ሰብ ኣብ ምድሓን ከይመፀ ናይ እግዚኣብሔር ብርሃን ከይተራኸበ ከሎ ብምንም ተኣምር ጽቡቕ ነገር ካብኡ ኣይወፅን እዩ። ናይ እግዚኣብሔር ዕላማ ክኸውን ኣይክእልን እዩ። ንእግዚኣብሔር ዘኽብር ነገር ሲ ክገብር ድማ ኣይክእልን እዩ። ልክዕ ድማ እግዚኣብሔር ከምዚ ንምድሪ ተገበሮ ድማ ከምኡ ገይሩ። እንታይ ኢሉ ምስታ ጥቕሲ 2 ኣብ ዘፍጥረት ተመሊስና ክንርኢ ከለና ክብል ከሎ ኣብ ዘፍጥረት ምዕራፍ 1 እታ ናይ ጥቕሲ 2 ክትውድእ እንታይ ይብል? ከምዚ ምስ በለ፣ ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ መዓሙቕ ነበረ ምስ በለ፣ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ይብለና። እግዚኣብሔር ስሙ ይባረኽ። እግዚኣብሔር ኩሉ ግዜ ኣሰራርሓው፣ ኢቭን ኣብዝን ኣብቲ ናይ ሰብን ክንርኢ ከለና ብጣዕሚ ክሎዝ እዩ ማለት እዩ። መንፈስ ኣምላኽ ሲ ኣብ ልዕሊ ማያት ይዝንቢ ነበረ ክብል ከሎ፣ ሽዑ ኣብ ጥቕሲ 3 እንታይ ይብል? ብርሃን ኮነ ክብል ከሎ፣ እቲ መንፈስ ኣምላኽ፣ ሃሌሉያ፣ ነቲ ብርሃን ዝትግብር፣ ነቲ ብርሃን ክውን ዝገብር ዝነበረ ሓይሊ ንሱ እዩ። ሃሌሉያ። እግዚኣብሔር ድማ ንዓና እንታይ ገይሩ? ልክዕ መንፈስ ኣምላኽ ጎይታና የሱስ ክርስቶስ ኣብ መስቀል ተሰቒሉ፣ ካብ ሙታት ተንስዩ ንሰማይ ምስ ዓረገ እንታይ ገይሩ? መንፈስ ኣምላኽ እዩ ሰዲዱ። መንፈስ ኣምላኽ ኣብ ሃዋርያት ምስ ሰደደ፣ ኣብ ምድሪ ምስ መጸ፣ ሽዑ እንታይ ክግበር ጀሚሩ? ወንጌል ክስበኽ ጀሚሩ። ልክዕ እቲ ድምፂ ወንጌል፣ እቲ ቃል ምስ ሰማዕናዮ፣ መንፈስ ቅዱስ ነቲ ቃል ዝተቐበለ ዘበለ፣ መንፈስ ቅዱስ ኣብቲ መዓሙቕ ናትና፣ ኣብቲ ልብና ብርሃን ክኣቱ ጀሚሩ። እግዚኣብሔር ስሙ ይባረኽ። ሃሌሉያ። እዚኣ ብጣዕሚ እያ ደስ ትብለኒ ኣሕዋተይ። ሃሌሉያ። እግዚኣብሔር ነቲ ወንጌል ምስ ሰማዕካ ኣብ ውሽጥኻ ብርሃን እትዩ። ሃሌሉያ። እቲ ጸልማት ዝነበረ፣ ምንም ትፈርዮ ዘይነበርካ ጸልማት እግዚኣብሔር ለዊጥዎ። ሃሌሉያ። ንናይ እግዚኣብሔር ዕላማ ድማ ሴት ኣፕ ኮይንካ። ሃሌሉያ። ሽዑ እንታይ ይብለና? ሓደ መዓልቲ ድማ ኾነ ይብለና። ኣሕዋተይ፣ ክንደይ መዓልቲ እኮ ምድሪ ኣቑጺራ ነይራ እያ፣ ሚልዮናት ዓመት ኣቑጺራ ነይራ። እግዚኣብሔር ብርሃን ኮነ ምስ በለ፣ ሽዑ ሓደ መዓልቲ እዩ ተቖጺሩ። ኣብ ናይ እግዚኣብሔር ሓሳብ ምስ ኣተኻ ኢኻ ሓደ መዓልቲ ኢኻ ኢልካ ትቖጽር። ሃሌሉያ፣ እግዚኣብሔር ስሙ ይባረኽ። ንስኻ ድማ ብምድሓንካ በርዝ ረኺብካ፣ ኣነ ሎሚ ድሒነ፣ ሎሚ ተወሊደ ኢልካ ሓደ ኢልካ ክትጸብጽብ ጀሚርካ። እግዚኣብሔር ስሙ ይባረኽ። ምኽንያቱ ናትካ መዓሙቕ ተለዊጡ እዩ። ህይወት ከውፅእ ጀሚሩ። ክብሪ እግዚኣብሔር ኣትይዎ። ሃሌሉያ። ንናይ እግዚኣብሔር ዕላማ ሴት ኣፕ ኮንካ። እግዚኣብሔር ስሙ ይባረኽ። ምንም ዘይትጠቅም ዘይነበርካ፣ ናይ ጸልማት ዝነበርካ፣ ሃሌሉያ፣ ኣብ ቅድሚ እግዚኣብሔር ምንም ዘይትረብሕ ነበርካ። እግዚኣብሔር ግን ብወንጌል ገይሩ፣ ብመንፈሱ ገይሩ ኣብ መዓሙቕ ልብኻ ብርሃን እትዩ ንናይ እግዚኣብሔር ሓሳብ ሴት ኣፕ ገይርካ። ሃሌሉያ። ካብታ መዓልቲ ጀሚርካ ኢኻ ንናይ እግዚኣብሔር ፕላን፣ ንናይ እግዚኣብሔር ፕሮግራም ሴት ኣፕ ኮንካ። እግዚኣብሔር ስሙ ይባረኽ። ሃሌሉያ። ሓደ ኢልና ጀሚርና ሽዑ። ኣብ ጥቕሲ 4 ረኣዩ። ኣምላኽ ድማ እቲ ብርሃን ጽቡቕ ከም ዝኾነ ረኣየ። ኣምላኽ ከኣ ነቲ ብርሃን ካብ ጸልማት ፈለዮ። ኣምላኽ ነቲ ብርሃን መዓልቲ ኣውጽኣሉ፣ ነቲ ጸልማት ከኣ ለይቲ ኣውጽኣሉ። ምሸት ኮነ፣ ብጊሓት ኮነ፣ ሓንቲ መዓልቲ ኢሉ ግላ። እግዚኣብሔር ስሙ ይባረኽ። እዚኣ ብጣዕሚ ደስ ትብለኒ። ነይራ እኮ እያ ምድሪ፣ ኣቑጺራያ እኮ። ግን ኣብ እግዚኣብሔር ኣይነበረትን፣ ኣይቁጸርን እዩ። ኣብ እግዚኣብሔር ዘይነበርካዮ፣ ኣብቲ ጸልማት ዝነበርካዮ ብናይ እግዚኣብሔር ነገር ኣይቁጸርን እዩ። ሃሌሉያ። ምኽንያቱ ልክዕ ብናይ እግዚኣብሔር ነገር ምስ ተመጸ ኣብ መዝገብ ህይወት ክትጸሓፍ ኢኻ። ሽዑ ኣብኡ ነገር ናትካ ይጸሓፍ። እግዚኣብሔር ስሙ ይባረኽ። ኣብኡ ሓደ ኢልካ ሽምካ ይጸሓፍ። እግዚኣብሔር ኣብ መንግስቲ ኣምላኽ፣ ኣብ ናይ እግዚኣብሔር ፕላን፣ ኣብ ናይ እግዚኣብሔር ፕሮግራም ትኣቱ። ሃሌሉያ። እግዚኣብሔር ስሙ ይባረኽ። እግዚኣብሔር ከምኡ ይገርና። እግዚኣብሔር ኣሕዋተይ ስሙ ይባረኽ። ሎሚ ገለ ነገር ዘይትገብር ነገር ዘይተስልጥ ዘለኻ ኣይምሰልካ። ሃሌሉያ። ኣብ ናይ ምድሪ ኣጀንዳ የለኻን፣ ኣብ ናይ ሰብ ኣጀንዳ የለኻን፣ ኣብ ናይ ስድራኻ ኣጀንዳ የለኻን፣ ኣብ ናይ ማንም ኣጀንዳ የለኻን። ኣብቲ ክቡር ነገር ግን ኣጀንዳ ኣቲኻ ኢኻ። ሃሌሉያ። ግን እቲ መዓልታትካ ይቆጽር ኣሎ። ሃሌሉያ። ይኸይድ ኣሎ። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ምድሪ ድማ ንመጀመርታ ግዜ ንእግዚኣብሔር ትጠቅም ኮይና። ምኽንያቱ ናይ እግዚኣብሔር ብርሃን ኣብቲ ውሽጢ ኣትዩ። ሃሌሉያ። ኣብቲ መዓሙቕ ኮይኑ። ኣብ ዮሃንስ እንታይ ይብለና? ኣብ ወንጌል ዮሃንስ ምዕራፍ 1 ኣብ ጥቕሲ 3፣ ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ምስ በለ፣ ህይወት ድማ ኣብኡ ነበረት ይብለና። እግዚኣብሔር ስሙ ይባረኽ። ህይወት ኣበይ ነበረት? ኣብቲ ቃል ነበረት። ህይወት ኣበይ ነበረት? ኣብ ኢየሱስ ነበረት። እግዚኣብሔር ስሙ ይባረኽ። እታ ህይወት ድማ ብርሃን ሰብ ነበረት ይብለና። እግዚኣብሔር ስሙ ይባረኽ። ብርሃን ኮነ ክብል ከሎ፣ ብርሃን ኣባና ክመጽእ ከሎ፣ ህይወት መጺኡ። እግዚኣብሔር ስሙ ይባረኽ። ናይ እግዚኣብሔር ክብሪ መጺኡ። ሃሌሉያ። ናይ እግዚኣብሔር ኣጀንዳ፣ ናይ እግዚኣብሔር ምኽሪ ኣባኻ ኣሎ። ሃሌሉያ። ክብሪ ንኣምላኽ ይኹን። ንኽብሪ እግዚኣብሔር ሲ ናይ እግዚኣብሔር ኣጀንዳ፣ ነቲ ሰማያዊ ዕላማ ንስኻ ኣብቲ ናይ እግዚኣብሔር ምኽሪ ኣቲና። ሃሌሉያ። ብኸመይ ከ ዘእትወና? እቲ ምንጪ ናትና ስኒ ብብርሃን ይመልኦ። ሃሌሉያ። እቲ ሶርስ ናትና ብርሃን ይመልኦ። ኣሕዋተይ፣ ዝገርም እኮኒ፣ እቲ ዘጨንቕ ነገር እኮ ሶርስ ካበይ ይምጻእ እዩ ኣሕዋተይ። ሃገር ካብ ሃገር ቆይማ፣ ብዙሕ ምሁራት ሒዛ፣ ብዙሕ ገለ ነገር፣ ሶርስ እንድሕር ሌላ ምንም ትጠቕሞ ነገር የለን። ቀዳማይ ዝቐድም እቲ ሶርስ እዩ። እግዚኣብሔር ድማ ንሱ እዩ ገይሩ መጀመርያ ኣባና። ክብሪ ንኣምላኽ ይኹን። ነታ ሳምራዊት ሰበይቲ ጎይታና የሱስ ክርስቶስ እንታይ ኢልዋ? ማይ ኣስትየኒ ምስ በላ፣ እንተ ትፈልጥንስ ኢልዋ። ከይድና ክንሪኦ ኢና ኣብ ዮሃንስ ምዕራፍ 4። ወንጌል ዮሃንስ ምዕራፍ 4 ኣብ ጥቕሲ 14 እንታይ ይብል? ካብ 13 ጀሚረ ከምቦ። የሱስ ድማ ከምዚ፣ "ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር፣ ንዘለኣለም ኣይጸምእን" ኢሉ። ሃሌሉያ። እቲ ብርሃንሲ ህይወት እዩ ኢልዎ። እቲ ኣነ ዝህቦ ማይ ድማ ኢልዎ እንታይ ኢሉ ጎይታና የሱስ ክርስቶስ? ንዘለኣለም ህይወት ዝፍልፍል ዓይኒ ማይ ክኸውን ኢልዎ። ዓይኒ ማይ እንታይ እዩ? ምንጪ እዩ፣ ዘይቋርጽ ምንጪ። ብሕልፊ እቲ ምንጪ ናይ ዓይኒ ማይ ከም ኤግዛምፕል ዘይመፁ ዘይቋርጽ ከም ምዃኑ፣ ኣባኻ ዘይቋርጽ ህይወት ኣሎ፣ ዘይቋርጽ ክብሪ ኣሎ። ሃሌሉያ። እግዚኣብሔር ብዕላማ ዘቐመጦ፣ እግዚኣብሔር ነቲ ናይ መንግስቲ ኣጀንዳ ዝኸውንሲ ዘይቋርጽ ነገር ኣሎ ኣሕዋተይ። ሃሌሉያ። ኣሕዋተይ፣ በጌታ በኢየሱስ ክርስቶስ ስም ሎሚ ኩነታትና ኣይሕዘናን እዩ። ሃሌሉያ። ንኩነታት ዘይሕዞ ብርሃን ኣብ ውሽጥኻ ኣሎ። ሃሌሉያ። ጸልማት ዘይሕዞ ብርሃን ኣብ ውሽጥና ኣሎ። ብርሃን ድማ ይመርሕ፣ ጸልማት ድማ ኣይሕዞን እዩ። ናይ ምድሪ ጸልማት ኣይሕዞን እዩ። ናይቲ መዓሙቕ ጸልማት ኣይሕዘናን እዩ። ኣብ ውሽጥና ዘሎ ብርሃን ማንም ኣይሕዞን እዩ። ህይወት ኣሎ ኣብ ውሽጥኻ። ኩነታትካ እንተሞተ ኣብ ውሽጥኻ ዘይመውት ህይወት ኣሎ። ካብ ሰማይ ዝመጽእ ህይወት ኣሎ። ሃሌሉያ። ኣይትተሓዝን ኢኻ። ፍረ ዝገብር ህይወት ኣሎ። ሃሌሉያ። ህይወት ማለት ዝሞተ ነገር ኣይኮነን ዘፍሪ፣ ዝኸይድ፣ ዝሰፍሕ፣ ዝመልእ። ሃሌሉያ። እግዚኣብሔር ስሙ ይባረኽ። ሎሚ ህይወት ኣሎ ኣብ ውሽጥና ኣሕዋተይ። ሰማይ ዝዛረቦ ህይወት እዩ። ሃሌሉያ። ሰብ ዝዛረቦ ህይወት ኣይኮነን። ሓላፊ ዝዛረቦ ህይወት ኣይኮነን። እቲ ንጉስ ነገስታት ዝኾነ ህይወት ባዕሉ ይህብና እዩ። ሃሌሉያ። እግዚኣብሔር ስሙ ይባረኽ። ኣይንተሓዝን ኢና ኣሕዋተይ። ጸልማት ዘይሕዞ ብርሃን ኣባና ኣሎ። ሃሌሉያ። ጸልማት ክጋርዶ ዘይኽእል ብርሃን ኣሎ ውሽጥና። እግዚኣብሔር ስሙ ይባረኽ። ህይወት ኣሎ ኣባና። ዝበለ ይበል ሰብ፣ ሃሌሉያ። ህይወት ኣሎ ኣባይ። ክፈሪ እየ፣ ክሰፍሕ እየ ንብል ኢና። ሃሌሉያ። እግዚኣብሔር ስሙ ይባረኽ። እቲ ቃል ኢሉኒ ከምኡ። ሃሌሉያ። ኣብ ውሽጠይ ኣሎ። ህይወት ተቐቢለ፣ እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ንዘለኣለም ህይወት ዝፍልፍል ዓይኒ ማይ ክኸውን ኢሉ። ሃሌሉያ። ዘይቋርጽ ህይወት ካባና ክወጽእ እግዚኣብሔር ስሙ ይባረኽ። ዘይቋርጽ ክብሪ ክወጽእ እዩ። ሃሌሉያ። ዘይቋርጽ ዝማረ ክወጽእ እዩ። ዘይቋርጽ ንእግዚኣብሔር ዘኽብር ነገር ክወጽእ እዩ። እግዚኣብሔር ስሙ ይባረኽ። ሃሌሉያ። ሕጂ ኣብቲ መይን ኣርእስተይ እዚ ምስ በልኩ፣ እታ ንዓና ቀንዲ ሎሚ መልእኽቲ ዝኾነት ማለት እዩ። ከምቲ መጀመርታ ዝበልክዎ፣ ሰይጣን ኣብቲ መዓሙቕ ጸልማት ምስ ገበረ፣ ነታ ምድሪ ቅርጺ ዘይብላ ገይሩ፣ ሽዑ ባዶ ገይሩ። እዚ ባዶ ዝብል ኩሉ ግዜ ሪዛልት እዩ። ናይዚ ሕጂ ክልተ ድምር ሪዛልት ማለት እዩ። እግዚኣብሔር ነቲ መጀመርያ ነቲ መዓሙቕ ብርሃን ምስ ገበሮ ሓደ ነገር እዩ ገይሩ እግዚኣብሔር። ልክዕ ድማ ሎሚ እግዚኣብሔር ኣባና ከምኡ ክገብር እዩ። ሃሌሉያ። ምኽንያቱ ነቲ ዝተጸዋዕናዮ ነቲ ናይ እግዚኣብሔር ዕላማ ክንነብር ክንጅምር ኢና። እግዚኣብሔር ስሙ ይባረኽ። ከምቲ መጀመርታ ዝበልኩኹም፣ ሓደ ኢልና በዘቑጸርናዮ መዓልቲ ሽዑ ንናይ እግዚኣብሔር ዕላማ ብዝነበርናዮ መጠን ንወስዶ ዓስቢ ኣሎ። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ኦኬ፣ ቀጺልና ብዘፍጥረት ክንምለስ ኢና። ካብ 6 ቀጺለ ከንብብ እየ። ድሕሪ እቲ ብርሃን ከምዚ ኮይኑ፣ ኣምላኽ ድማ ንማያት ካብ ማያት ዝፈሊ ጠፈር ኣብ መንጎ ማያት ይኹን በለ። ኣምላኽ ነቲ ጠፈር ገበሮ፣ ነቲ ኣብ ትሕቲ ጠፈር ዘሎ ማያት ድማ ካብቲ ኣብ ልዕሊ ጠፈር ዘሎ ማያት ፈለዮ፣ ከምኡ ኸዓ ኮነ ኢለና። እግዚኣብሔር መጀመርታ ኣባና ምድሓን ምስ ረኸብና፣ ናይ እግዚኣብሔር ብርሃን፣ ናይ እግዚኣብሔር ምድሓን፣ ናይ እግዚኣብሔር ክብሪ ኣባና ምስ ኣተወ፣ መጀመርያ እግዚኣብሔር ካባና ዝደልዮ እንታይ እዩ? ክንፍለ እዩ ዝደሊ። ልክዕ ንእግዚኣብሔር ዝገበሮ፣ እቲ ብርሃን ይኹን ምስ በለ፣ ኣብቲ መዓሙቕ ጸልማት ዝነበረ ጸልማት ብብርሃን ምስ ተክኦ እንታይ ገይሩ? ንማያት ካብ ማይ ዝፈሊ ጠፈር ይኹን ኢሉ። ንማይ ካብ ማይ እኮ ይፈልይዎ። ንዓና ድማ ካብ እንስሳ ኣይኮነን ክፈልየና ደልዩ ኣሎ። ካብ ካልእ፣ ኢቭን ከምዚ ካልእ ንብሎ፣ ካብቲ ዘይደሓነ ሰብ ኣይኮነን ክፈልየና ዘሎ። ካብቲ ንእግዚኣብሔር ዘይከውን ዕላማ ግን ክፈልየና እግዚኣብሔር ይደሊ። ሃሌሉያ። ነቲ ንሕና ንእግዚኣብሔር ዕላማ፣ ነቲ ዝተጸዋዕናሉ፣ ነቲ ዝዳሕናሉ፣ ንኡ ክንነብር፣ ንሱ ናትና መንበሪ ዕላማ ናትና ንሱ እዩ ኮይኑ። ንናይ እግዚኣብሔር ዘየኽብር ነገር ግን ካብኡ እግዚኣብሔር ክንፍለ ይደልየና። ልክዕ ከምቲ ነብርሃም ዝገበሮ ማለት እዩ። እግዚኣብሔር መጀመርታ ነብርሃም ጸዊዕዎ፣ ምስ ጸውዖ ግን ተፈለ ኢልዎ። እግዚኣብሔር ስሙ ይባረኽ። ካብ መን ተፈለ ኢልዎ? ካብቶም ዘይትፈልጦም ህዝቢ ይበሎን፣ ካብ ህዝብኻን ካብ ቤተሰብካን ካብ ምድርኻን ተፈለ ኢልዎ። ሃሌሉያ። እግዚኣብሔር ስሙ ይባረኽ። እግዚኣብሔር ከምኡ እዩ ዝገብር። ምኽንያቱ ብትኽክል ነቲ ዕላማ ንምንታይ እንድሕር ኢልና ናብዚ ሕጂ ዝቕጽል ነገር ድሕሪኡ ንርእዮ ናብኡ መታን ክንስጉም እግዚኣብሔር ክፈልየና ክንፍለየሉ ይደሊ። እንታይ ገይሩ ኣብ 6? ኣምላኽ ድማ ንማያት ካብ ማያት ዝፈሊ ጠፈር ይኹን ኢሉ። እንታይ ይኹን ኢሉ? ጠፈር ኢሉ። እግዚኣብሔር እንታይ ዝደልየና? ካብቲ ንእግዚኣብሔር ዘየኽብር፣ ንናይ እግዚኣብሔር ዕላማ ዘይኮኑ ተፈሊና፣ ኣብ ዙርያና ግን እንታይ ክንገብር? ናይ እግዚኣብሔር ክብሪ፣ ሃሌሉያ፣ ናይ እግዚኣብሔር ህላውነት ብኡ ክንጋርዶ እዩ ዝደልየና። ነቲ ማይ ካብ ማይ ምስ ፈለዮ እንታይ ይኹን? ጠፈር ይኹን ኢሉ። ጠፈር ንምድሪ እንታይ እንድሕር ኢልካ ተመሊሱ ንሱ እዩ ነታ ምድሪ ማይ ዝህባ፣ ሃሌሉያ፣ ክትበቁል ክትለምዕ ዝገብራ። ንዓና ድማ ክንፈሪ ክንስጉም ኣብቲ ናትና ኣብቲ ናይ እግዚኣብሔር ፕላን ክንከይድ ዝነብራ ኩሉ ግዜ ኣብ ህላውነት እግዚኣብሔር ክንከውን፣ ንናይ እግዚኣብሔር ዕላማ ዘይኮነ፣ ንእግዚኣብሔር ሓሳብ ዘይኮነ፣ ካብኡ ተፈሊናስ ኣብ ዙርያ ናይቲ ናይ እግዚኣብሔር ህልውና ክንመላለስ ይደልየና እግዚኣብሔር። እቲ ንፍለዮ ካብኡ እዩ። ሽዑ ቀጺሉ እንታይ ኢሉ? ኣምላኽ ከኣ ነቲ ጠፈር ሰማይ ኣውጽኣሉ፣ ምሸት ኮነ፣ ብጊሓት ኮነ፣ ካልኣይቲ መዓልቲ ኢሉ። ሃሌሉያ፣ እግዚኣብሔር ስሙ ይባረኽ። ቀዳመይቲ መዓልቲ ብርሃን ገይሩ፣ ካልኣይቲ መዓልቲ ምፍላይ ገይሩ፣ ሳልሰይቲ መዓልቲ እግዚኣብሔር ስሙ ይባረኽ። ኣምላኽ ድማ እቲ ንቑጽ፣ እቲ ሎሚ እቲ ቀንዲ ሓሳብ ደልየ ዘለኹ እዚኣ እያ። ኣምላኽ ድማ እቲ ንቑጽ ምእንቲ ክረአስ፣ እቲ ኣብ ትሕቲ ሰማይ ዘሎ ማያት ናብ ሓንቲ ቦታ ይተኣከብ በለ፣ ከምኡ ድማ ኾነ ኢሉ። ኣምላኽ ከኣ ነቲ ንቑጽ ምድሪ ኣውጽኣሉ፣ እቲ እኩብ ማያት ድማ ባሕሪ ኣውጽኣሉ። ኣምላኽ ከኣ ጽቡቕ ከም ዝኾነ ረኣየ። ኣምላኽ ድማ፣ ንሓን ኣብዚኣ ደው ክንብል ኢና እሞ ክንቅጽል ኢና። 9ን 10ን ክንርኢ ኢና። ኣምላኽ ድማ እቲ ንቑጽ ምእንቲ ክረአስ፣ እቲ ኣብ ትሕቲ ሰማይ ዘሎ ማያት ናብ ሓንቲ ቦታ ይተኣከብ በለ፣ ከምኡ ድማ ኾነ ኢሉ። እግዚኣብሔር እንታይ ክገብር ጀሚሩ? ነቲ መዓሙቕ ብርሃን ምስ መልኦ ንምድሪ ቅርጺ ከትሕዛ ጀሚሩ። ምኽንያቱ ቅርጺ ምትሓዝ ኣገዳሲ ስለ ዝኾነ ማለት እዩ። ቅርጺ እንታይ ማለት እዩ? ኣብ ሓሳበይ ክትርድኦ ዘለካ ኣቃውማ ማለት እዩ። ቅርጺ ድማ ክትሕዞ ኩሉ፣ ከምቲ ዓንተቦይ ዝበልኩም፣ ነቲ ዝተመደብካሉ ዕላማ ኢኻ ኣቃውማኻ ወይ ቅርጺ ትሕዞ ማለት እዩ። ኣብ ሰብ ክመጽእ ከሎ እቲ ቅርጺ ዝብሎ ኣቃውማ ማለት እዩ። ነቲ ዝተመደብካላ፣ ነቲ ዝተጸዋዕካሉ ዕላማ፣ ነቲ ተዋሂብካ ዘሎ፣ እቲ ኣብ ውሽጥና ተቐቢልናዮ ዘለና ሓይሊ፣ እቲ ኣብ ውሽጥና ተቐቢልናዮ ዘለና ክብሪ፣ እቲ ምድሓን ንናቱ ዕላማስ ኣቃውማ ትገብር ማለት። ኣቃውማ ክብል ከሎ ድማኒ ዘይልወጥ ጽኑዕ ኣቃውማ ማለት እዩ። ምኽንያቱ ኣብዚ ናይ ምድሪ እዚ ክንርኢ ከለና እግዚኣብሔር እንታይ ገይሩ? ኣምላኽ ድማ እቲ ንቑጽ ምእንቲ ክረአስ፣ እቲ ኣብ ትሕቲ ሰማይ ዘሎ ማያት ናብ ሓንቲ ቦታ ይተኣከብ በለ፣ ከምኡ ድማ ኾነ። ኣምላኽ ከኣ ነቲ ንቑጽ ምድሪ ኣውጽኣሉ፣ ነቲ እኩብ ድማ ማያት ኣውጽኣሉ። ሎሚ ዓለም ቆይማቶ ዘሎ ኣቃውማ ዘለዋ ቅርጺ እግዚኣብሔር ዘውጽኦ እዩ። ኤና ይብለኩም ኣለኹም። እዚ ሎሚ ኤርትራን ኢትዮጵያን ሱዳንን ተባሂለን ዘለዋ ዘይኮነስ፣ ኣፍሪቃ፣ ኣሜሪካ፣ ኤስያ ተባሂላ ዘላ ስኒ ሽዑ እዚ እግዚኣብሔር ዝገበሮ ማለት እዩ። ማይ ኣብ ሓደ ይኹን ኢሉ እቲ ቅርጺ ምድሪ ዘውጽኣሉ ማለት እዩ። ምንም ዝቕይሮ ነገር የለን። በቲ እግዚኣብሔር ዝገበሮ ንዘለኣለም ጸኒዑ ኣሎ። ንምንታይ ከምኡ እንድሕር ኢሉ? እግዚኣብሔር ንምንታይ እዚ ቅርጺ ገይሩ እንድሕር ኢልና፣ ነቲ ናቱ ዕላማ ፉልፊል መታን ክገብር እቲ ቅርጺ ኣገዳሲ ስለ ዝኾነ። ሓደ ናይ እግዚኣብሔር ንፈልጦ ዕላማ እንታይ ኣሎ? ንምድሪ ፍረይ ተፋረዩ ኢሉ ንምድሪ ፍረን ብናይ ፍረ ናይ እግዚኣብሔር መታን ምድሪ ክትመልሲ ነቲ ናይ እግዚኣብሔር ዕላማ እያ ቅርጺ ከምኡ ሒዛ። እቲኣ ክስታይ የላን እምበር ከምጽኣ ደልየ ነይረ። ጽቡቕ ጌርና ክንርዳእ እቲኣ ግሎብ እንድሕር ንሳ ርኢና ጽቡቕ ጌራ ትርዳኣና እያ። እቲኣ ካርታ ናይ ዓለም ዘላ እታ ከባብ ርኢኹማ እንድሕር ኮይንኩም ማይ ብሓደ ኹን ምድሪ ብሓደ ኹን ተትብል በታ ሓደ ግልባጥ እዚ ኣፍሪቃ ገለ ዝበሃል ዘሎ ባሕሪ ጥራይ ምስ ኮነ እዚ ሓደ ግን ክስታይ ምድሪ ጥራይ ምኾነ። እግዚኣብሔር ግን ከምኡ ይገበረኒ። ንባሕሪ ባሕሪ ዝገበሮ እዚ ሕጂ ውቅያኖስ ገለ ዝበሃል ዘሎ ባሕሪ ከም ኣፍሪቃ ኣፍሪቃ፣ ከም ኤስያ ኤስያ ክትቀውም፣ ከም ኣሜሪካ ኣሜሪካ ክትቀውም ዝገበረ ቅርጺ ዘትሓዛ ዝንሳይ። ንምንታይ ቅርጺ ንሒላ? ነቲ ናይ እግዚኣብሔር ዕላማ እዩ። ሃሌሉያ። ምድሪ መታን ብናይ እግዚኣብሔር በረኸት ብናይ እግዚኣብሔር ፍረ መታን ክትመልእ ቅርጺ ትሒዝዋ። ሃሌሉያ። እግዚኣብሔር ስሙ ይባረኽ። ሕጂ ድማ ካባና ደልዮ ዘሎ እግዚኣብሔር ከምኡ እዩ። ሃሌሉያ። ነቲ ናይ እግዚኣብሔር ዕላማ፣ ነቲ እግዚኣብሔር ዝመደበና ስትራክቸር ክንሕዝ፣ ኣቃውማ ክንሕዝ እግዚኣብሔር ይደልየና። እግዚኣብሔር ስሙ ይባረኽ። ኣብቲ መጀመርታ እንድሕር ርኢናዮ፣ ምንም ምስ ምድሪ ዘራኽብ ነገር ኣይበሎን። ብርሃን ይኹን ኢሉ ብርሃን ኮይኑ፣ ኣብቲ ከርሳ ጥራይ እዩ ብርሃን ገይሩ። ኣብዚ ክንርኢ ከለና ግን ንምድሪ ቅርጺ ከትሕዝ ምስቲ ምድሪ ምትሓዝ ከም ዘለዎ ንርኢ። ኣነ ንስኻትኩም ኣሕዋተይ ምስ እግዚኣብሔር ዝንገብሮ ሪሌሽንሺፕ እዩ ቅርጺ ዘትሕዘና ማለት እዩ። ቅርጺ ዘትሕዘና ማንም የለን፣ እዚ ቅርጽና ናትና ዘትሕዘና ማለት እዩ። ምኽንያቱ ዕላማ ናይ እግዚኣብሔር ዝፈልጥ፣ ናይ እግዚኣብሔር ኣጀንዳ ከቑመና ዝኽእል ኣቃውማና፣ ጽኑዕ ኣቃውማ ሒዝና ክንከይድ፣ ምኽንያቱ ብጣዕሚ ኣገዳሲ ስለ ዝኾነ ነዚ ነገር እዚ። ዘይልወጥ ብብዙሕ ነገር እኮ እንተሓለፍና፣ ነቲ ናትና እግዚኣብሔር ዝጸዋዓና ዕላማ፣ ነቲ እግዚኣብሔር ደው ዘበለና ዕላማ ንኡ ደው ክንብል ኣቃውማና ኩሉ ግዜ ከነፈልጥ፣ ብምንም ነገር ዘይውሰድ ዘይጥወ። እቲ ብሕልፊ በዚ ናይ ምድሪ እዚ ቅርጺ ክንሪኦ ከሎ እኳ ንናይ ኤርትራ ካርታ፣ ናይ ኢትዮጵያ ካርታ ከም ድላዩ መንግስታትን ዓለማትን ክልውጣ ይኽእላ እየን። ንኣፍሪቃ ግን ክልውጣ ዝኽእል የለን። ንኣፍሪቃ ኣምጺኡ ምስ ኤስያ ክሕውሳ ዝኽእል የለን፣ ምስ ኣሜሪካ ክሕውሳ ዝኽእል እግዚኣብሔር ዝገብሮ። ከምኡ ዓይነት ቅርጺ እግዚኣብሔር ግን ክገብረና ይኽእል እዩ። ሃሌሉያ። ነቲ ናቱ ዕላማስ ዘይለዋወጥ ቅርጺ ክገብረና ዝኽእል እዚ በይኑ ኣምላኽ ጥራይ፣ እግዚኣብሔር ስሙ ይባረኽ። ንሕና ጥራይ ነዚ ዕላማ እዚ ከምኡ ፍቓድና ክንህብ። ንምድሪ ፍቓድ ኣየድልዮን፣ እግዚኣብሔር ከም ድላይ ክገብራ ይኽእል። ኣባና መጺኡ ግን ምድሓን ፍቓድ የድልዮ፣ ቅርጺ ከትሕዝ ምድሓን ፍቓድ የድልዮ። እግዚኣብሔር ስሙ ይባረኽ። ሎሚ ግን እግዚኣብሔር ከምኡ ይደልየና ኣሎ። ንምንታይ ከምኡ ይደልየና እንተሕር ኢልኩም ኣሕዋተይ፣ ካባና ክብሪ ክወጽእ ይደሊ ኣሎ እግዚኣብሔር። ሃሌሉያ። ዝፈሪ ነገር፣ ዝዓቢ ነገር፣ ዝበዝሕ ነገር፣ ንምድሪ ዝመልኣ ነገር። ንምንታይ ቅርጺ ትሒዝዋ ንምድሪ እንድሕር ኢልኩም፣ ንምድሪ መታን እግዚኣብሔር ክመልኣ ደልዩ። ሃሌሉያ። እግዚኣብሔር ስሙ ይባረኽ። ቀጺልና ክንሪኦ ኢና ድሕሪኡ ዘሎ እቲ ቅርጽስ ንምንታይ ከም ተትሓዛ ማለት እዩ። ክገርመኩም፣ ቀዳማይቲ መዓልቲ ምሽ ኢሉ ብርሃን ኮነ ኢሉ፣ ካልኣይቲ መዓልቲ ነቲ ማይ ካብ ማይ ፈለዮ፣ ጠፈር ገበረ ይብለና። ኣብዛ ሳልሰይቲ መዓልቲ ዝበላ፣ ኣብ ሓንቲ መዓልቲ ቅርጺ ትሒዙ፣ ድሕሪ ቅርጺ ድማ እንታይ ገይሩ ማለት እዩ? ኣብ ሓንቲ መዓልትስ ሓደ ነገር ገይሩ ማለት እዩ። ኣብ 11 ቀጺልና ክንርኢ ኢና። ኣምላኽ ድማ እታ ምድሪ ሳዕሪ ዘርኢ ዝህብ ብቑልን ዘርኡ ኣብ ርእሱ ዘለዎ ፍረ ከከም ዓይነቱ ኣብ ምድሪ ዝፈሪ ኦም ተውጽእ በለ። ከምኡ ድማ ኾነ። እታ ምድሪ ሳዕርን ከከም ዓይነቱ ዘርኢ ዝህብ ብቑልን ዘርኡ ኣብ ርእሱ ዘለዎ ፍረ ዝፈሪ ኣእዋም ከኣ ኣውጽአት። ኣምላኽ ድማ ጽቡቕ ከም ዝኾነ ረኣየ። ምሸት ኮነ፣ ብጊሓት ኮነ፣ ሳልሰይቲ መዓልቲ ኢሉ። ሃሌሉያ፣ እግዚኣብሔር ስሙ ይባረኽ። እንታይ መስለኩም እቲ ምስጢሩ? ልክዕ ከምቲ ናይ እግዚኣብሔር ቅርጺ፣ ከምቲ ዝተመደበልና ቅርጺ ክንሕዝ ከለና፣ ኣውቶማቲካሊ እግዚኣብሔር ክፈሪ ይጅምር። ሃሌሉያ። ካብ ውሽጥኻ ዝወጽእ ሓይሊ ሽዑ ክወጽእ ይጅምር። ጸጋ ክወጽእ ይጅምር። ሃሌሉያ። ክትፈሪ ትጅምር። ንምድሪ ትመልኣ ክትጅምር ኢኻ። ሃሌሉያ። እግዚኣብሔር ስሙ ይባረኽ። ከምቲ ናትካ ቁመት፣ ከምቲ ናትካ ምንኣስ፣ ከምቲ ናትካ ዕድመ ኣይኮነን። ሃሌሉያ። ኣብ ውሽጥኻ ዘሎ ብመጠን ናይ ጎይታና የሱስ ክርስቶስ ሓይሊ ተቐቢልካ ኢኻ። ሃሌሉያ። ብናትካ ዓቕሚ ይኮንካ ንምድሪ ትመልኣ፣ ብናትካ ዓቕሚ ይኮንካ ነቲ ካባኻ ዝወጽእ ዝኸይድ። ሽዑ እቲ ኣብ ውሽጥኻ ዘሎ ክወጽእ ይጅምር። ሃሌሉያ። እግዚኣብሔር ስሙ ይባረኽ። ንኽትፈሪ እኮ ረብዓይ መዓልቲ ይበለን። ልክዕ እቲ ቅርጺ ምስ ሓንጸጽ ብኡ ንብኡ ተውጽእ ኢሉ። ሃሌሉያ። ካልኣይ ድማ ይኹን ኣይበለን፣ ሓድሽ ኣይፈጠረን። ሃሌሉያ። ተውጽእ እዩ ዝብል ዘሎ። ምኽንያቱ ንምንታይ ተውጽእ ይብል ኣሎ? ኣቐዲሙ ህይወት ኣቐሚጡ እዩ። ሃሌሉያ። ኣብቲ መዓሙቕ ዘውጽእ፣ ፍረ ዘውጽእ ህይወት እግዚኣብሔር ኣቐሚጡ እዩ። ኣባኻ ኣቐዲሙ ዘቐመጠሉ። ሃሌሉያ። ብሕጂ ኮንካን ፍረ ክትደሊ፣ ብሕጂ ኮንካን ህይወት ከድሊ፣ ህይወት ኣሎ ኣብ ውሽጥኻ። እቲ ቅርጺ ነቲ ህይወት፣ ነቲ ሓይሊ ንምውጻእ እዩ ዝድግፎ። እግዚኣብሔር ስሙ ይባረኽ። ሃሌሉያ። ነቲ ኣብ ውሽጥኻ ዘሎሲ ከም ናይ እግዚኣብሔር ዕላማ ክትቀውም እንከለኻ ልክዕ ይወጽእ ኣሕዋተይ። ሃሌሉያ። ብሕጂ ኮንካን ሓይሊ ክትቅበል፣ ብሕጂ ኮንካን ፍረ ክትቅበል። ሃሌሉያ። እቲ ኦልሬዲ ኣብ ውሽጥኻ ዘሎ ሓይሊ፣ እቲ ኦልሬዲ ኣብ ውሽጥኻ ዘሎ ክብሪ ሽዑ ክወጽእ ይጅምር። ሃሌሉያ። ቅብኣት ካባኻ ክወጽእ ይጅምር። ሃሌሉያ። ንምድሪ ክሳብ ዘጥለቕልቕ ድማ ይኸውን። እግዚኣብሔር ስሙ ይባረኽ። ምኽንያቱ ናይ እግዚኣብሔር ዕላማ ኩሉ ግዜ ምድሪ ምምላእ እዩ። ሃሌሉያ። እግዚኣብሔር ስሙ ይባረኽ። ፍረ እዩ። ሃሌሉያ። ብፍረ ክትመልእ እዩ ዝደሊ። እግዚኣብሔር ስሙ ይባረኽ። ንእግዚኣብሔር ዘሕርቆ ነገር ክንርኢ ኢና። እግዚኣብሔር ስሙ ይባረኽ። ኣብ እብራውያን ኣነስ በቃ ሓንቲ የብለይን ገለ ከይትብል። ሃሌሉያ። እግዚኣብሔር ምድሓን ምስ ሃበካ ከምኡ ዝበሃል ነገር የለን። እግዚኣብሔር ሓንሳብ ኣብ ቤቱ ምስ ኣድሓነካ፣ ናይ ዘለኣለም ህይወት ምስ ሃበካ፣ ኣብ ቤት እግዚኣብሔር ኣነ ኣይጠቅምን እየ ዝበሃል ነገር የለን። ምኽንያቱ ኣብ ናይ እግዚኣብሔር ኣጀንዳ ኣቲኻ ኢኻ፣ ኣብ ናይ እግዚኣብሔር ሓሳብ፣ ኣብ ናይ እግዚኣብሔር ምኽሪ ኣቲኻ ኢኻ። ኣብ ናይ እግዚኣብሔር ምኽሪ ድማ ከምኡ ዝበሃል የለን። ዘይጠቅም ዝበሃል ነገር የለን። ሃሌሉያ፣ እግዚኣብሔር ስሙ ይባረኽ። ምኽንያቱ ንእግዚኣብሔር ስለ ዘይኽብር። ኣብ እብራውያን ክንከይድ ኢና። እብራውያን ምዕራፍ 6። እብራውያን ምዕራፍ 6 ጥቕሲ 7ን 8ን ክነንብብ ኢና። እታ ብዙሕ ግዜ ነቲ ኣብኣ ዝወረደ ዝናብ ዘስተየ ምድሪ፣ ነቶም ብዛዕባኦም ዝሰርሕዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትረክብ እያ። እሾኽን ዳንዴርን እንተብቆለት ግና ንቕፍትን ጥቓ ምርገምን እያ፣ መወዳእታኣ እውን ምንዳድ ኢሉ። ሃሌሉያ። እግዚኣብሔር ኣብ ቤቱ ምስ ጸውዓና፣ ኣብ ምድሓን ምስ ኣምጽኣና፣ እዚ ዝደሓን ኖርማል ከም መማለቲ መቋጽርቲ ይኺድ ኣይብል። ምኽንያቱ እግዚኣብሔር ስለ ዘይኸብረሉ። እግዚኣብሔር ሰብ ክፈሪ ከሎ እዩ፣ ዝኾነ ነገር ፍረ ክገብር ከሎ፣ ፋንክሽን ክገብር ከሎ እግዚኣብሔር ብኡ ዝኸብር። ሃሌሉያ። ክትፈሪ ከለኻ እግዚኣብሔር ብኡ ይኸብር እዩ። እግዚኣብሔር ስሙ ይባረኽ። ካባኻ ፕላን ናይ እግዚኣብሔር ኣይኮነን ከይፈረኻ ክትከይድ። ካባኻ ሓድሽ ነገር፣ ካባኻ ሓይሊ፣ ካባኻ ክብሪ ተዘይወፂኡ ናይ እግዚኣብሔር ፕላን ኣይኮነን። ናይ እግዚኣብሔር ፕላን ኢልካ ኮፍ ኣይትበል። ሃሌሉያ። ምስ እግዚኣብሔር ተተሰማሚዕካ ግን ይኸውን። እግዚኣብሔር ስሙ ይባረኽ። ከምቲ እግዚኣብሔር ዝደልዮ ኣቃውማ ክትቀውም ከለኻ ብግዲ ክወፅእ፣ ግዜ ከማን ኣይወስድን እዩ። ሽዑ ሽዑ ክወፅእ ይጅምር። ሽዑ ሽዑ ክትፈሪ ትጅምር። ንምንታይ? ነቲ ናይ እግዚኣብሔር ሓሳብ ክትፈሪ ትጅምር። ንናይ መንግስቲ ኣምላኽ ነገር ክንፈሪ ንጅምር። እግዚኣብሔር ስሙ ይባረኽ። እቲ ደው ንብሎ ከዓኒ፣ ናይ እግዚኣብሔር ዕላማ ክንብል ከለና ብሓፈሻ ክርዳእና ንናይ ወንጌል እዩ ማለት እዩ። ብኹሉ ነገርሲ እቲ ኣቃውማናስ ንወንጌል ዝበቅዕ ክኸውን እግዚኣብሔር እዩ ዝደልዮ። ንሕና ንፈርዮ ዘበለ ኩሉ ንወንጌል እግዚኣብሔር ስሙ ይባረኽ። እግዚኣብሔር ብኡ ዝኸብር፣ እግዚኣብሔር ብምድሓን ይኸብር። ሃሌሉያ፣ እግዚኣብሔር ስሙ ይባረኽ። ኣባና ንእግዚኣብሔር እቲ ኣቃውማ ክኸውን ከሎ ኣብ ቸርች ወይ ኣብቲ ኣገልግሎት ክትመጽእ ከለኻ ጥራይ ዝኸውን ነገር ኣይኮነን። ብኹሉ ነገር እግዚኣብሔር ብሓዳርና ክከብር ይደሊ። ብስራሕና፣ በካይዳና፣ ብምውጻእና፣ ብኹሉ እቲ ኣቃውማኻ ከምኡ እንድሕር ኮይኑስ ኣብ ኩሉ ሓደ ኢኻ ትኸውን። ሃሌሉያ። ኣብ ኩሉ ድማ ፍረ ትህብ። ሃሌሉያ። ኣብ ኩሉ ድማ ብርሃን ትኸውን። እግዚኣብሔር ስሙ ይባረኽ። ምኽንያቱ ምድሪ ንዓና ኢና ትጽበ ዘላ ኣሕዋተይ። ከምቲ መጀመርታ እግዚኣብሔር ዳግማይ ክመጽእ ከሎ ንምድሪ ይኮነን እግዚኣብሔር ብርሃን ኣቐሚጡ፣ ንምድሪ ይኮነን ባሪኹ፣ ንሰብ እዩ ባሪኹ፣ ንዓይ ንዓኻትኩም እዩ ባሪኹ። ንምንታይ እንድሕርና ምድሪ ባእና ክትባረኽ እያ። ሃሌሉያ። ምድሪ ንዓኻ እያ ትጽበ ዘላ ሓወይ። እግዚኣብሔር ነገስታት ንዓና እዮም ዝጽበዩ ዘለዉ። መንግስታት፣ ህዝቢ ንዓና እዩ ዝጽበ ዘሎ ኣሕዋተይ። እቲ ብርሃን ኣባና እዩ ተቐሚጡ ዘሎ። እግዚኣብሔር ስሙ ይባረኽ። ንህዝቢ በረኸት ክትከውን፣ ንህዝቢ ብርሃን ክትከውን እግዚኣብሔር ኣባኻ ሓይሊ ኣቐሚጡ ኣሎ። እግዚኣብሔር ኣባኻ ጸጋ ኣቐሚጡ ኣሎ። ሃሌሉያ። ሎሚ እኮ እዚ ኣዝዩ ዝኸይድ ዘሎ ምዕባለ፣ ኣዝዩ ዝውንጨፍ ዘሎ ምዕባለ በቲ እግዚኣብሔር ዝሃቦ ፍልጠት እዩ። ግን ከምቲ ፐርፌክት ዘይኮነስ ኮራፕት ዝኾነ ብምድሪ ብብዙሕ ነገር ብጸልማት ኣብቲ መጀመርታ እንድሕር ሪኢኹም ነቲ ብርሃንሲ ካብ ጸልማት ፈለዮ የብለና። ሃሌሉያ፣ እግዚኣብሔር ስሙ ይባረኽ። ንዓና ዝተዋህበ ብርሃን ከምኡ እዩ። ምስ ጸልማት ዘይተሓዋወስ ዝተፈለየ ብርሃን እዩ ዘለና። ኣብ ምድሪ ግን ዝተሓዋወሰ እዩ ዘሎ። ሓቅን ሓሶትን ዝተሓዋወሰ እዩ ዘሎ እግዚኣብሔር። ምስ ከምዚ ግን እታ ምድርሲ ትኸይድ ኣላ። ኣባይ ናባኻትኩም ዝወፅእ ዘሎ ሓዊ ክወፅእ ከሎ ግን ሃሌሉያ ካብኡ ይበልፅ እዩ። ሃሌሉያ። ኣባና ዘሎ ክብሪ ይበልፅ እዩ። ኣባና ዘሎ ሓይሊ ይበልፅ እዩ። ሃሌሉያ። እቲ ንምድሪ ምምላእሲ ካብቲ ዓለም ትኸዶ ዘላ ምዕባለስ ኣዝዩ ዝውንጨፍን ኣዝዩ ብስፐዲን ዝኸይድ እዩ። ሃሌሉያ። እግዚኣብሔር ስሙ ይባረኽ። ቤት ኣምላኽ ድማ ከምኡ ክትከውን እያ። ሃሌሉያ። ልዕሊ እዚ ኩሉ በረኽታት ክትወፅእ እያ። እግዚኣብሔር ስሙ ይባረኽ። ምኽንያቱ ናይ እግዚኣብሔር ስፒድ ይቕልጥፍ፣ ናይ እግዚኣብሔር ብርሃን ይቕልጥፍ። ሃሌሉያ። ብኡ ኣይንዳናገርን ኢና። ሃሌሉያ። ሎሚ ሰብ ብብዙሕ ብናይ ምድሪ ሃብቲ፣ ብናይ ምድሪ ትሕዝቶ ይዳናገር ኣሎ። ሃሌሉያ። ኣብ ውሽጡ ዘሎ ሃብቲ ግን ካብኡ ከም ዝበልፅ ኣይፈልጥን እዩ። እግዚኣብሔር ስሙ ይባረኽ። ሎሚ ምድሪ ተዳልለናን እያ። ዓለም ምድሪ ንዓና እያ ትጽበ ዘላ። እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ሽዑ እንታይ ኢሉ እቲ እዚ እናበልኩ ክውድእ ኣብ ዘፍጥረት ክምለስ እየ እሞ። እታ ሳልሰይቲ መዓልቲ መጨረሻ ኣንቢብና ብኡ ክንውድእ ኢና። እግዚኣብሔር ስሙ ይባረኽ። ኣምላኽ ድማ እቲ ንቑጽ ምእንቲ ክረአስ እቲ ኣብ ትሕቲ ሰማይ ዘሎ ማያት ናብ ሓንቲ ቦታ ይተኣከብ በለ። ከምኡ ድማ ኾነ። ኣምላኽ ከኣ ነቲ ንቑጽ ምድሪ ኣውፅኣሉ፣ እቲ እኩብ ማያት ድማ ባሕሪ ኣውፅኣሉ። ኣምላኽ ከኣ ጽቡቕ ከም ዝኾነ ረኣየ። ኣምላኽ ድማ እታ ምድሪ ሳዕርን ዘርኢ ዝህብ ብቑልን ዘርኡ ኣብ ርእሱ ዘሎ ፍረ ከከም ዓይነቱ ኣብ ምድሪ ዝፈሪ ኦም ተውፅእ በለ። ከምኡ ድማ ኾነ። እታ ምድሪ ሳዕርን ከከም ዓይነቱ ዘርኢ ዝህብ ብቑልን ዘርኡ ኣብ ርእሱ ዘለዎ ፍረ ዝፈሪ ኣእዋም ከኣ ኣውፀት ኢሉ። ሃሌሉያ። እግዚኣብሔር ኣባና ዝደልዮ ዘሎ ሕጂ እዚ ነገር ካብ ውሽጥና ክወፅእ እዩ። ሃሌሉያ። እግዚኣብሔር ስሙ ይባረኽ። እንታይ ኸኢሉ? ከከም ዓይነቱ። ሃሌሉያ። እግዚኣብሔር ስሙ ይባረኽ። ከከም ዓይነቱ ጸጋ፣ ከከም ዓይነቱ ዝፈሪ ዝወፅእ ነገር ኣብ ውሽጥና እግዚኣብሔር ኣቐሚጡ ኣሎ። እግዚኣብሔር ስሙ ይባረኽ። ምድሪ ብሓንቲ ዓይነት ጥራይ ኣይኮነትን ትመልእ፣ ብዝተፈላለየ ኣዝርእትን ፍረ ዘለዎም ፍረ ዝህቡን እያ ትመልእ። እግዚኣብሔር ድማ ንዓና ከምኡ ገይሩ መሊእና ኣሎ። ምኽንያቱ ከምቲ መጀመርታ ዝበልኩም እዚ ፍረ እዚ ነዚ ምድሪ እዚ ተዋሂብና ኣሕዋተይ። ነታ ንኸዳ ነታ ትመጽእ ዓለም ኣይኮነን። እዚ ኣብ ውሽጥና ዘሎ ሓይሊ፣ እዚ ኣብ ውሽጥና ዘሎ ጸጋ፣ እዚ ኣብ ውሽጥና ዘሎ ክብሪ ኣብዚ ምድሪ እዚ ጌርና ኢና። ምኽንያቱ ኣብቲ መጀመርታ እንታይ ኢሉና? ሓደ ኢልና ቆጺርና ኣለና ኣሕዋተይ። ሓደ ኢልካ ምስ ወጸርካ ከዓ መወዳእታ ኣሎ። ናትና ዕድመ በቲ ካብ ኣዴናን ኣቦታትናን ዝተወለድናሉ ኣይኮነን። ኣብቲ ኣብ ቅድሚ እግዚኣብሔር ዝተፈለጥናሉ ኣብቲ ዘለኣለማዊ ህይወት ምስ ተጻሓፍና ኢና ኣሕዋተይ። ምኽንያቱ ጸብጻብ ንህብለሉ ግዜ ስለ ዘሎ ኣሕዋተይ። ካብ እግዚኣብሔር ተቐቢልና ኢና። እግዚኣብሔር ዘይፈሪ ነገር ኣይፈቱን እዩ። እዚ ውሽጥና ተቐቢልና ዘለና ድማ ነዚ ምድሪ እዩ። ሒዝናዮ ክንምለስ ኣይኮነን። ናይ ጳውሎስ ነገር ደስ ዝብለኒ፣ ልክዕ ጎይታና የሱስ ክርስቶስ ብጸዳል ብርሃን ምስ መጾ፣ እቲ ብርሃን ናይ ጎይታና የሱስ ክርስቶስ ኣብ ውሽጡ ምስ ኣተወ መጀመርታ ዝገበራ ነገር እንታይ ነይሩ? ምስ ስጋን ደምን ከይተማኸርኩስ ዓዲ ዓረብ ከድኩ ኢሉ። ሃሌሉያ። ነቲ ዝተዋህቦ ራእይ ቅርጺ ሒዙ፣ ኣቃውማ ሒዙ እዩ መጺኡ። ልክዕ ኣቃውማ ሒዙ ምስ መጸ ጳውሎስ እንታይ ኢና ንሪኦ? ክብሪ ካብኡ ክወጽእ ንሪኦ። ሃሌሉያ፣ እግዚኣብሔር ስሙ ይባረኽ። ናይ ጳውሎስ ኣካይዳ ድማ ኩሉ ግዜ ምስቲ ኣብ ውሽጡ ዘሎ ናይ እግዚኣብሔር ፕላን ምስኡ ጥራይ ዝሰማማዕ ጥራይ ዝገብር ነይሩ። ይጎይ ድማ ነይሩ። እቲ መዓልታት ሓደ ኢለን ቆጺረን እየን። በተን ዝተዋህቦ መዓልታት እቲ ዘሎ ኩሉ ከውፅኦ ኣሎ። ምኽንያቱ ብኡ ዝተቆጽረሉ እዩ ኣብ ሰማይ ክብሪ ክጸንሖ ኣሕዋተይ። ምኽንያቱ ኣብ ምድሪ ጥራይ መዝገብ ኣይትግበሩ ይብለና፣ ኣብ ሰማይ መዝገብ ግበሩ ይብለና ኣሕዋተይ። ልክዕ ንስኻ ምድሓን ምስ ተረኸብካ ኣካውንት ተኸፊትልካ እዩ ኣብ ሰማይ። ብስምካ ኣካውንት ተኸፊቱ ኣሎ። ምልኣዮ ኣይትምልኣዮ ናትካ ጉዳይ እዩ። ጳውሎስ ግን ሃሌሉያ፣ ኣብ ምድሪ ዘሎ ነገር ኣየገድሶን እዩ። ገንዘብ በሎ ከሎ ነገር ኩሉ ይህበካ። ኣብ ሰማይ ዘሎ ኣካውንት ግን ብጣዕሚ እዩ ዘገድሶ። ንሰብ ገላትያ ከምኡ ኢልዎም፣ ዓለም ተመሊሶም ወዲቖም ምስ ጸናሕኩም፣ ንስኹም ዘኾንኩም ትምክሕተ ኢልዎም፣ ከም ሓድሽ ክጽዕረልኩም ኢሉ። ሃሌሉያ። ኣብ ሰማይ ዘሎ ኣካውንተይስ ክመልእ ኣለዎ ኢሉ። ሃሌሉያ፣ እግዚኣብሔር ስሙ ይባረኽ። ጎይ ጎይ ድማ ምስ ወደ ወደ ኢልዎም፣ ዓስቢ ተጸቢለ ኢሎ ንክቕበል ክኸይድ ኢሉ። እግዚኣብሔር ስሙ ይባረኽ። ኣሕዋተይ፣ ገዛ ግበር፣ ሃብቲ ግበር፣ ኩሉ ግበር ኣሕዋተይ፣ ክተርፍ እዩ። ዘይተርፍ ኣካውንቲ፣ ዘይተርፍ ሃብቲ ግን ኣብ ሰማይ ኣለካ። ሃሌሉያ። ከመይ ትሓስብ፣ ከመይ ትኸይድ ናትካ ጉዳይ እዩ። እግዚኣብሔር ስሙ ይባረኽ። እቲ ኣብ ሰማይ ዘሎ መዝገቡ ድማ ልቡ ኣብኡ ኣሎ ኢሉ። ሃሌሉያ። ንጳውሎስ ብናይ ምድሪ ነገር ከይተሓዝ ዝገበሮ ኣብ ሰማይ ዝገበረ ኣካውንቲ ምስ ተረድኦ ከመይ ገይሩ? ኣሕዋተይ፣ ብዝሰራሕናዮ ደሞዝ ብዝተቐበልናዮ መጠን እኮ ናትኩም ኣይፈልጥን እየ። ኣነ ግን ኣካውንተይ ወሲኸ ዶ ኣይወሰኸን ግድን ክርኢ ኣለኒ። ድሕሪ ደሞዝ ጸብጻብ ክገብር ኣለኒ፣ ወሲኸ ዶ ኣይወሰኸን። ኢቨን ከምቲ ዝደልዮ እንድሕር ዘይወሰኸት ሳምቲንግ ሮንግ ይፍትሽ። ነቲ ናይ ሰማይ ግን ፈቲሸ ይፈልጥን የለዎም። እግዚኣብሔር ክረዳእኒ። እግዚኣብሔር ስሙ ይባረኽ። ንምንታይ ይመስለኩም ኣሕዋተይ? በቲ ኣብቲ ኣካውንትኻ ዘሎ መጠን ኢኻ እቲ ክብረት ዝበሃል ክትገብር ትደሊ ኣብዚ ምድሪ እዚ። ሎሚ እግዚኣብሔር ከምኡ ይደልየና ኣሎ። እቲ ዕላማ እቲ ንፈርዮ ድማኒ፣ ምኽንያቱ ጣሳ ዝሑል ማይ እኮ ከም ወዲ መዝሙር ዝህብስ ዓስቢ ኣሎ። ንእሽተይ ነገር ብናይ እግዚኣብሔር ሓሳብ ንኽብሪ እግዚኣብሔር ኢልካ ትኽገብራ ኣብ ናትካ ኣካውንት ትምዝገብ እያ። ንእሽተይ እኮ ኤክስትራ እንድሕር ሰሪሕናስ ኤክስትራ ሰሪሕና ኢልናንስ ኦቨርታይም ቻርጅ ንገብሮም ኢና። ናይዚ ምድሪ እዚ እኮ ካብ ከፈሉናስ እግዚኣብሔር ንሱ እሙን እዩ። እግዚኣብሔር ስሙ ይባረኽ። ኣሕዋተይ፣ እቲ ኣብ ሰማይ ዘሎ ኣካውንቲ፣ እቲ ሰማይ ዘሎ ሃብቲ ድማ ንዘለኣለም እዩ። እግዚኣብሔር ስሙ ይባረኽ። ከምዚ ናይዚ ምድሪ እዚ ዝሰዓር ኣይኮነን። ክብሪ ንኣምላኽ ይኹን። መዝሙር ዳዊት ምዕራፍ 1 ንኣ ኣንቢብና ክንውዲ ኢና። እግዚኣብሔር ስሙ ይባረኽ። መዝሙር ዳዊት ምዕራፍ 1 ጥቕሲ 1 ክሳብ 3 ዘሎ። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ንሱ ከምታ ፍሬኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኩሉ እውን ይሰልጦ ኢሉ። ሃሌሉያ። እቲ ኣቃውማ ወይ እቲ ቅርጺ ንብሎ ዘለና ኣብ መጀመርያ ጥቕሲ 1ን 2ን ዘሎ ዘርእየና እዩ ማለት እዩ። እንታይ ኢልዎ? ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ ኢልዎ። እቲ ናትካ ኣቃውማ፣ እቲ ናትካ ኣተሓሳስባ ኩሉ ግዜ ብናይ እግዚኣብሔር ሓሳብ፣ እቲ ናይ እግዚኣብሔር ነገር ብኡ ባህ ክብለካ ከሎ፣ ንሱስ ከመይ ኢልዎ? ንሱ ከምታ ፍሪኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ ተተኽለት ኦም እዩ ዝኸውን ኢሉ። ሃሌሉያ፣ እግዚኣብሔር ስሙ ይባረኽ። ክብሪ ንኣምላኽ ይኹን። ንጸሊ። ሃሌሉያ። ንጸሊ፣ እቲ ኣብ ልብና ዝተረፈ ዘሎ ሎሚ፣ ሃሌሉያ፣ ብኡ ጌርና እስከ ንጸሊ። ሃሌሉያ። ኩለን መዓልታት ኣብ ቅድሜኻ ይረአየ ንበሎ። ሃሌሉያ። ኩለን ናተይ መዓልታት እግዚኣብሔር፣ ሃሌሉያ፣ ከምኡ ይደሊ ኣለኹ። እግዚኣብሔር ስሙ ይባረኽ። ንኽብርኻ ክፈሪ፣ ንመንግስትኻ ክፈሪ ጎይታ፣ ሃሌሉያ። ብህይወተይ፣ ብቤተይ፣ ብሓዳረይ፣ ብኣገልግሎተይ ነቲ ወንጌል ዝበቅዕ ክፈሪ፣ ሃሌሉያ። ነቲ ናይ ዘለኣለም መንግስትኻ ዝበቅዕ ክፈሪ እግዚኣብሔር ሃቦ፣ ሃሌሉያ። ሎሚ ንኡ ደው ክብል ጎይታ። ሃሌሉያ። ጎይታና የሱስ ክርስቶስ ገና ወዲ 12 ዓመት ከሎስ ይፈልጥ ነይሩ። ኣብ ቤት ኣቦይ ክህሉ ዶ ይግባኣንን ኢሉ፣ እግዚኣብሔር ስሙ ይባረኽ። ገና ብንእስነቱ ከሎ ዕላምኡ ዝፈለጠ፣ ኔናይ ከም ዝኸይድ፣ ኔናይ ከም ዝመላለስ፣ ኔናይ ዋጋ ከም ዝኸፍል ይፈልጥ ነይሩ ኣሕዋተይ። ሃሌሉያ። ካብ 12 ዓመት ጀሚሩ ክመላለስ ጀሚሩ፣ ብናይ እግዚኣብሔር ሰዓትን ግዜን ድማ፣ ሃሌሉያ፣ ካብ ናዝሬት ክብሪ ወፂኡ፣ ካብ ናዝሬት ሓይሊ ወፂኡ፣ ካብ ናዝሬት ቅብኣት ወፂኡ። ሃሌሉያ። ምድሪ ሎማዓንቲ ካባና ከምኡ ትፅበ ኣላ ኣሕዋተይ። ሃሌሉያ። ንናይ እግዚኣብሔር ምድሓን፣ ንናይ እግዚኣብሔር ክብሪ። ሃሌሉያ። ሎሚ እግዚኣብሔር ብኣይን ብኣኻትኩም ክኸብር እዩ። ሃሌሉያ። ቅብኣት ናይ እግዚኣብሔር ኣባና ክግለጽ ከሎ፣ ሓይሊ እግዚኣብሔር ናባና ክግለጽ ከሎ፣ ናይ እግዚኣብሔር ክብሪ ክግለጽ ከሎ፣ ሃሌሉያ፣ ምድሪ ንናይ እግዚኣብሔር ክብሪ ትኸውን ሽዑ ኣሕዋተይ። ሃሌሉያ። ሃሌሉያ። ዘመነይ ንስኻ ውሰዶ ጎይታ። ሃሌሉያ። ንኽብርኻ ይኹን። ሃሌሉያ። ነቲ ናይ ዘለኣለም ክብሪ ይኹን እግዚኣብሔር። ሃሌሉያ። ሃሌሉያ። ኩነታት ኣይሕዘንን እዩ ንበል። ሃሌሉያ። ህይወት ኣሎ ኣብ ውሽጠይ፣ ዝፈሪ ነገር ኣሎ ኣብ ውሽጠይ። ሃሌሉያ። ቤት ከም ሓሳብ ኣምላኽ ክኸውን ከሎ ኣሕዋተይ፣ ካብኣ ዝውለዱ ንእግዚኣብሔር ዘኽብሩ እዮም። ሃሌሉያ። ናይ እግዚኣብሔር ቅቡኣት እዮም ዝኾኑ። ሃሌሉያ። ሃሌሉያ። ጎይታ ኢየሱስ ክበረሉ ህይወተይ ንበሎ። ሃሌሉያ። ቅድሚ ሕጂ ኣብ እግዚኣብሔር፣ ኣብ ሓሳብ እግዚኣብሔር ኣይነበርካን። ሃሌሉያ። ሎሚ ግን ኣለኻ። ሃሌሉያ። መዓልታትካ ተቖጺረን እየን። ሃሌሉያ። ኣብ ቅድሚ እግዚኣብሔር ሞገስ ረኺብካ ኢኻ። ንናይ እግዚኣብሔር ክብሪ፣ ንናይ እግዚኣብሔር ኣኽሊል ተሓጺኻ ኢኻ። ሃሌሉያ። ይሁዳስ ነቲ ናይ እግዚኣብሔር ሓዋርያ ተሓጽዩ ነበረ ይብለና። ሃሌሉያ። ኣሕዋተይ፣ ሎሚ ነቲ ናይ እግዚኣብሔር ዕላማ ኢና ንመውት። ሃሌሉያ። ኣይንወጽን ኢና ካብኡ። ነቲ ናይ ሰይጣን ኣይንሰምዕን ኢና፣ ናይቲ ክፉእ ኣይንሰምዕን ኢና፣ ናይ ዓለም ኣይንሰምዕን ኢና፣ ነቲ ክብሪ ዝጸውዓና። ሃሌሉያ። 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 እስኪ ኩላትና ኩላትና ካብ ዘለናዮ ተንሲእና ነዚ ጎይታ እዚ ኣመስጊንና ክንውድእና። እግዚኣብሔር ይባረኽ። ሃሌሉያ። ነመስግኖ እስኪ፣ እግዚኣብሔር ይባረኽ። ፎርምለስ፣ ቅርጺ ዘይነበሮ ህይወትና ቅርጺ ዝሃቦ፣ ብርሃን ኣብ ህይወትና ደብርሐ። ሃሌሉያ። ነዚ ጎይታ እዚ እስኪ ንባርኮ፣ እግዚኣብሔር ይባረኽ። ሃሌሉያ። ምድረ በዳ ንኣብነት ለዊጥካዮ፣ ደረቕ ምድሪ ዓይኒ ማያት ኣምሊእካዮ። ንኹሉ ንስኻ ንህይወተይ ትገብረሉ መጠንላታ። ኣሜን፣ ኣሜን። ንኹሉ ንስኻ ንህይወተይ ትገብረሉ መጠንላታ። ናብራይ ለዊጥካዮ፣ ኣሜን። ኣድራሻይ ቀይርካዮ፣ ሃሌሉያ። እምነተይ ወሲድካ ምስጋና መሊእካዮ። ኣሜን። ናብራይ ለዊጥካዮ፣ ሃሌሉያ። እምነተይ ወሲድካዮ፣ ምሕረተይ ወሲድካ ምስጋና መሊእካዮ። ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ። ንኩሉ ነገረይ ጽቡቕ ጌርካዮ፣ የብለይ ጎዲሉ ደስ ዝብሎ። እንታይ ኣሎ ጎዲሉኒ ዝብሎ? የብለይ፣ የብለይ ዝብሎ። የብለይ፣ የብለይ ዝብሎ። ንኩሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? እንታይ ኣሎ ጎዲሉኒ ዝብሎ? የብለይ፣ የብለይ ዝብሎ። የብለይ፣ የብለይ ዝብሎ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣጸቢቕካዮ ኩሉ ነገረይ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣጸቢቕካዮ ኩሉ ነገረይ። ትልውጦ ንኹሉ ንስኻ፣ እድልካዮ ትገብረሉ መኸላእታ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መፈጸምታ። ደረቕ ምድሪ ዓይኒ ማያት ኣፈልፊልካዮ። ሰሊምካዮ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መፈጸምታ። እስከ ምስ ሙዚቃ ኮይንና ክንዝምሮ ኢና። ሃሌሉያ። ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? እንታይ ኣሎ ጎዲሉኒ ዝብሎ? የብለይ፣ የብለይ ዝብሎ። የብለይ፣ የብለይ ዝብሎ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ የብለይ፣ የብለይ ዝብሎ፣ የብለይ፣ የብለይ ዝብሎ። ናብራይ ቀይርካዮ፣ ዘረባይ ለዊጥካዮ፣ ምሕረተይ ወሲድካ፣ ምስጋና መሊእካዮ። ናብራይ ቀይርካዮ፣ ዘረባይ ለዊጥካዮ፣ ምሕረተይ ወሲድካ፣ ምስጋና መሊእካዮ፣ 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 ምስጋና መሊእካዮ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣጸቢቕካዮ ኩሉ ነገረይ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣጸቢቕካዮ ኩሉ ነገረይ። ከምታ ብዙሕ ማይ ዝሰተየት ኣታኽልቲ፣ ኣጸቢቕካዮ ለዋዊጥካዮ ነገራተይሲ። ከምታ ብዙሕ ማይ ዝሰተየት ኣታኽልቲ፣ ኣጸቢቕካዮ ኣወቂብካዮ ነገራተይሲ። ናብራይ ቀይርካዮ፣ ዘረባይ ለዊጥካዮ፣ ምሕረተይ ወሲድካ፣ ምስጋና መሊእካዮ። ዘረባይ ለዊጥካዮ፣ ቋንቋይ ቀይርካዮ፣ ምሕረተይ ወሲድካ፣ ምስጋና መሊእካዮ፣ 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 ምስጋና መሊእካዮ። ሃሌሉያ። ጌታ ሆይ ተመስገን፣ ተመስገን፣ ተመስገን። ኣድናቖት ያንስሃል፣ ቢጨመር፣ ቢጨመር፣ ጌታ ሆይ ተመስገን። ጌታ ሆይ ተመስገን፣ ተመስገን፣ ተመስገን። ኣድናቖት ያንስሃል፣ ሊጨምር፣ ሊጨምር፣ ጌታ ሆይ ተመስገን። ብዙ አድርገህልኛል፣ ከቃላት ያለፈ፣ ከቁጥር ያለፈ፣ ከንግግር ያለፈ። ብዙ አድርገህልኛል፣ ከቁጥር ያለፈ፣ ከቃላት ያለፈ፣ ከንግግር ያለፈ። የሕይወቴ ትርጉም፣ የከፍታዬ ምክንያት፣ መዳኔ ሆንክላት ነፍሴ፣ ወድ የተበጀሃት ተስፋ የማደርግ ትመጣለህ ብዬ እውነቱን ልናገር ከውስጥ መንፈሴ ኑሮ አይጥመኝም ያላንተ ኢየሱሴ። እውነቱን ልናገር ከውስጥ መንፈሴ ኑሮ መቃብር ነው ያላንተ ኢየሱሴ። እውነቱን ልናገር ከውስጥ መንፈሴ ኑሮ አይጥመኝም ያላንተ ኢየሱስ። እውነቱን ልናገር ከውስጥ መንፈሴ ኑሮ አይጥመኝም ያላንተ ኢየሱስ። እውነቱን ልናገር ከውስጥ መንፈሴ ኑሮ መቃብር ነው ያላንተ ኢየሱሴ። እውነቱን ልናገር ከውስጥ መንፈሴ። ፈውስከ መንፈሴ፣ ኑሮ አይጥመኝም ያላንተ ኢየሱሴ። ብዙ አድርገህልኛል ከቁጥር ያለፈ፣ ከቃላት ያለፈ፣ ከንግግር ያለፈ። የሕይወቴ ትርጉም ነህ። ሃሌሉያ። የከፍታዬ ምክንያት፣ መዳኔ ሆንክላት አንዷ ነፍሴ፣ ወደ የተቤዠሃት ተስፋ የማደርግ ትመጣለህ ብዬ እውነቱን ልናገር፣ ፈውስከ መንፈሴ፣ ኑሮ አይጥመኝም ያላንተ ኢየሱስ። እውነቱን ልናገር፣ ፈውስከ መንፈሴ፣ ኑሮ መቃብር ነው ያላንተ ኢየሱስ። መንፈስ ቅዱስ ሃሌሉያ። መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ፣ ደጀኔ፣ አቅም ኃይሌ፣ ጓደኛዬ፣ አሜን፣ አሜን። ዕውርነት በርቶ ማየት ጀምሬያለሁ። የልቦናዬን ዓይኖች ባንተ አግኝቻለሁ። ድፍርሱን ሕይወቴ በምክር አጥርተሃል። ያላንተ እንደማልኖር ልቤ ያውቋል። ሃሌሉያ፣ እግዚኣብሔር ይባረክ። እስኪ ኣእዳውና ንዘርግሕ እሞ ንጸሊ። እግዚኣብሔር ይመስገን። ሃሌሉያ። ቅርጺ ዘይሓዘ ነገር ኣብ ህይወትና በኢየሱስ ክርስቶስ ስም ብርሃን ኣምላኽ፣ መንፈስ ኣምላኽ በኢየሱስ ክርስቶስ ስም ሕጂ ይንፈሶ። ሕጂ ይምጽኣሉ። ሃሌሉያ። ብሽም ኢየሱስ ክርስቶስ ጸልዩ እስኪ። እግዚኣብሔር ይባረክ የሕዋተይ። ሃሌሉያ፣ ሃሌሉያ። ብርሃን ናይ እግዚኣብሔር፣ ብርሃን ኣምላኽ በኢየሱስ ስም እናበልኩም ጸልዩ። ብሽም ኢየሱስ ክርስቶስ። ሃሌሉያ። ብርሃን ኣምላኽ ምስ መጸ፣ መንፈስ ቅዱስ ምስ መጸ፣ ሃሌሉያ፣ ኩሉ ቅርጺ ይሕዝ እዩ፣ ኩሉ ይስተኻኸል እዩ። እግዚኣብሔር ይባረክ። ሃሌሉያ፣ ሃሌሉያ። ሎሚ ፎርም ዝሰኣነ ነገር ኣብ ህይወትኩም እንተሎ ብርሃን እግዚኣብሔር ጸውዑሉ። ሃሌሉያ። ብርሃን እግዚኣብሔር ጸውዑሉ። መንፈስ እግዚኣብሔር ጸውዑሉ። ሃሌሉያ። ዘሸግረኩም ነገር፣ ሃሌሉያ፣ በቃ ከመይ እዩ ትብልዎ ነገር፣ መልሲ ዝሰኣንኩምሉ ነገራት በኢየሱስ ክርስቶስ ስም ብርሃን እግዚኣብሔር ጸውዑሉ። ሃሌሉያ። መንፈስ እግዚኣብሔር ጸውዑሉ። ሃሌሉያ። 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 ድፍርሱ ህይወቴን በምክራት ያላንተ እንደማል መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ሃሌሉያ፣ ሃሌሉያ፣ ሃሌሉያ። ሕይወቴን በምክር አጥርተሃል፣ ያላንተ እንደማልኖር ልቤ ያውቃል። አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ ከጎኔ ስትረዳኝ አየሁ፣ አለ በቤቴ ሕይወቴን አጣፍጠህ። ሃሌሉያ። ጸውዕዎ ነዚ መንፈስ። ሃሌሉያ። መንፈስ ቅዱስ፣ መንፈስ ቅዱስ። ሰላምህ በዝቶልኛል። መንፈስ ቅዱስ። አለ በላዬ ድል ማድረግ ሆኖልኛል፣ አለ ከጎኔ። ጎኔ ስትረዳኝ አየሁ። አለ በቤቴ ሕይወቴን አጣፍጠህ መንፈስ ቅዱስ መጽናኛዬ አቅሜ ነህ ጉልበት ኃይሌ አማላጄ ነህ ደጀኔ አቅም ኃይሌ ጓደኛዬ። መንፈስ ቅዱስ መጽናኛዬ አቅሜ ነህ ጉልበት ኃይሌ አማላጄ ነህ ደጀኔ አቅም ኃይሌ ጓደኛዬ መጽናኛዬ መጽናኛዬ ጓደኛዬ ጓደኛዬ አለኝታዬ አለኝታዬ መጽናኛዬ መጽናኛዬ። ድፍርሱን ሕይወቴን በምክር አጥርተህ ዕውርነት በርቶ ማየት ጀምሬያለሁ። የልቦና ዓይኖች ባንተ አግኝቻለሁ። ድፍርሱን ሕይወቴን በምክር አጥርተሃል። ያላንተ እንደማልኖር ልቤ ይነግረዋል። ዕውርነት በርቶ ማየት ጀምሬያለሁ። የልቦና ዓይኖች ባንተ አግኝቻለሁ። ድፍርሱን ሕይወቴን በምክር አጥርተሃል። ያላንተ እንደማልኖር ልቤ ይነግረዋል። ሃሌሉያ። ሃሌሉያ። ቅዱስ እግዚኣብሔር ኣምላኽናን ኣቦናን ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ስለዚ ምሸት እዚ ተመስገን ጎይታ፣ ስለ ህያው መንፈስካ፣ ስለ ህያው ቃልካ ጎይታ ነኽብረካ ኣሎና። ብስም ኢየሱስ ክርስቶስ ነፍሲ ወከፍና ስለ ዝረዳእኻና ጎይታ፣ ንስምካ ክንኣጥን፣ ኣብ ቤትካ ክንርከብ ጸጋን ምህረትን ስለ ዝበዝሃልና ተመስገን ንብለካ ኣሎና። ጎይታ፣ በዚ ምሸት እዚ ዝሰማዕናዮ ቃል ድማ ኣብ ልብና ብመንፈስ ቅዱስ በኢየሱስ ክርስቶስ ስም ይተሓተም ንብል ኣሎና። ጎይታ፣ ኣብ ህይወትና ደይተስተኻኸለ እግዚኣብሔር ኣቦዬ፣ ጸልማት፣ ቁራጽ ጸልማት በኢየሱስ ክርስቶስ ስም ዝሓዞ ነገራት ኩሉ ሕጂ ብሽም ኢየሱስ ክርስቶስ ብብርሃንካ እግዚኣብሔር ኣቦዬ ክስተኻኸል ንጸሊ ኣሎና። ጸልማት ዘበለ በኢየሱስ ክርስቶስ ስም ብብርሃንካ ይገፈፍ ንብል ኣሎና። ብሽም ኢየሱስ ክርስቶስ ይገፈፍ። በኢየሱስ ክርስቶስ ስም ይገፈፍ። የሕዋተይ ሓግዙኒ፣ ካብዚ ቤት እዚ በኢየሱስ ስም ይገፈፍ። ካብ ነፍሲ ወከፍና በኢየሱስ ስም ይገፈፍ። ብሽም ኢየሱስ ክርስቶስ ይገፈፍ። ጸልማት ይገፈፍ። ጸልማት ይገፈፍ። ይገፈፍ። ጸልማት ይገፈፍ። ይገፈፍ። የማናይ ኢድኩም ኣልዕሉ እሞ በኢየሱስ ክርስቶስ ስም ገስጽዎ። ካብ ኣሕዋትና ይገፈፍ። ካብ ነፍሲ ወከፍ ሰብ በኢየሱስ ስም ይገፈፍ። ብሽም ኢየሱስ ክርስቶስ ይገፈፍ። ዘይተስተኻኸለ በኢየሱስ ስም ዝተበላሸወ ነገራት ኩሉ በኢየሱስ ክርስቶስ ስም ይስተኻኸል ሕጂ። ሃሌሉያ። ካብ ብርሃን ኣምላኽ፣ ካብ ቃል ጎይታ፣ ሃሌሉያ፣ ካብ ሽሙ ጉልበት ዝተላዕለ በኢየሱስ ስም ይስተኻኸል። በኢየሱስ ስም ጸልማት ዘበለ ይገፈፍ። ሃሌሉያ፣ ሃሌሉያ፣ ኣሜን። ከምኡ ይኹን በኢየሱስ ስም። ሃሌሉያ። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም። ብብርሃኑ በኢየሱስ ክርስቶስ ስም ምምልላስ ይኹነልኩም። ካብ ኃይሊ ናብ ኃይሊ፣ ካብ ክብሪ ናብ ክብሪ፣ ካብ ጸጋ ናብ ጸጋ ይኹን ህይወትኩም በኢየሱስ ክርስቶስ ስም። ብምንም ዓይነት ጸልማት፣ ብምንም ዓይነት ነገር በኢየሱስ ስም ኣይትተሓዙ። ንኹሉ በኢየሱስ ክርስቶስ ስም ዘስግር ዘዝልል ጸጋ በኢየሱስ ስም ይብዝሃልኩም። ጎይታ ኢየሱስ ይባርኩም።